شلامالا يلن شلامالا بزا هاجر يلن شلامالا بزا هي بسوز تخلا حنت نساتك زي بالله شلامالا يلن شلامالا بزاري من جقنا زتخلا حيالي وزهزبي تصحيلو زوته للسلام كمتن موت سمرته برتعي أمينو فتحي مسكبته بتلكعت خبدو حساسنا المته للبوات كيب منقدونا وته شولكي رمت كوين بيد زيته تحزن شلام عليك شلام على وزعلي شلام على ندحري تحسبو كبيت زي فرح انتا يباخري على اقدمو زتنع كربيتنا شرطتو ما ينبني بنازبو انقرات كاكاتينو من كادقعي زبو كم زي كونو كدم زستبهال بهاقرو شالامالا زي بله دبناتات شرحي زقاله بتسقم نديدو زتابعه صدفو مخصقرو زي سقه ناي حدنة اقنافات زتنحه ناطنت كدلي روحونا غابته عبسط انت مسرح معرنا راقته بتصفي بتتاحيزو بقفي حزوته حجونا يبلي الشلاملا يلن الشلاملا يلن الشلاملا بزاريمو يبلي الشلاملا يلن الشلاملا الشلام هاجر علمو هاجر خدانو هالكالات يلي تسمعون اجنو ملاسي يبلون هاجري بسمله حيالي وزهزبي نتزستو على ميري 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 ملاسي عندي أمانو ريمي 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 انتاينو ريمي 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 انتاينو حنتي يا قالو حنتي يا قالو صنع قالو زهزبي حنتي يا قالو صنع قالو سيكي يركالو حجونا يبلي السلام سلام تخطاتلتي نايز channel كما يتخونو تبوك تكونو ناي وترو تمنيتنان بحقنانيو لومون كم وترو العلا قداسنا زلوهم تحستوتات حزنا لكم متسينا لنا كسام وداتا نايز مدام سانا كتصنعو بخبر نعدمكم لايك مقبار شير مقبار ريتوهم بهانات من قد مقداف دما ناي وترو تعويعتنايو مبارنا لومي مساتن أقداسن وانا ونسخونا مقصقاسات ناي بوليتيكا ناي كتبا كم دما ناي قولباو شركنتن تسعبوتاتن كنركن فتنينا مجمريا ግን ኣብቲ ዞባና በቲ ካብቲ international media ዝብሎ ዘሎ ቦክን ጅምር let's go. Africa is quietly becoming one of the world's most strategic battlegrounds where global powers compete for influence. This region, home to Somalia, Ethiopia, Eritrea, and Djibouti, sits beside the Bab el-Mandeb Strait, a vital shipping lane connecting Europe and Asia. Whoever controls this narrow passage can shape the flow of global trade. That's why countries like the US, China, Turkey, and the UAE are all vying for a foothold here. Their involvement brings both opportunities and new risks, fueling local rivalries and complicating already fragile politics. For millions living here, foreign interests aren't abstract. They shape daily life. እንታይ ንርኢ ኣለና እዚ ዞባ ቀርኒ ኣፍሪካ ዝበሃል ካብቲ ዝነበሮ ኣገዳስነት መሊሱ ናይ መዋግእን ናይ መወዳደርን ዞባ እናኾነ ይኸይድ ከም ዘሎ እዩ ዝንገር ብርግፅ እዚ ሎሚ ዘለናዮ ሓያል ተፃብኦ ናይ ጂኦፖለቲካ ከየጋጠሙ ከሎ الزوبا زي رقعت رخيبي فلتنيو رقعت رخيبي فلتني قدم حج እንድሕሪ ኢልና ካብቲ ናይ ቀደም ዝነበረ ንጥብታት ብዝበኣሰ መንገዲ ድማ ተፃብኦ ሕጂ ኣጋጢሙሎ እዚ ተፃብኦ እዚ ብኩሉ መንገዲ ክንሪኦ ክንፍትኒና ብፍላይ ኣብዚ ሕጂ ዝግበር ዘሎ ኣግሬሲቭ ዝኾነ ብዋጋ ናይ ሃገራት ረብሓኻ ብዋጋ ናይ ህዝቢ ብዋጋ ናይ ዝኾነ ይኹን ረብሓናትካን ኣጀንዳናትካን ንምስላጥ ዝግበር ዘሎ ኩነታት ነታ ኣብቲ ዞባቲ ብዝኾነ ይኹን ሃገር ዕምቆ ዘለዎ ሽርክነት ወይ ከዓ ተፀጋዕነት ዘይብላ ኤርትራ እውን እንትኾነ ኣብ ንውሕ ዝበለ እዋን ዓብ ብድሆካውን ከም ዝኽእል ዝገልጽ ሓበሬታ እዩ ዝመጽእ ዘሎ ኤርትራ ክሳብ ሕጂ ነቲ ኩሉ ዘሎ ተፃብኦ እተበርዕኖ ዘላ ሃገር እያ ብከምዚ መንገዲ ንክንደይ ዓመታት ክትቅፅል ትኽእል ንዝብል ግን ንመጻኢ ንገድፎ ሕቶ ኮይኑ
بحجز زلا تقاوما إذا حجز خيا زلا كايدا قلطيفو كبر عنت زي كيلو ناي لونج جيم نير تراون لعنت انك غزل ليايو ناي بريزنت هاجر إيرترا انترفيو نعوزة تنبه كنتات كم زنبرينا نري سو انتاي مالتهم يو ويون من يمزم حيلتات انتاي كجبر يمزدلي زلو نمنتاي ربحايم أبتزو بانا زملالس زلو عنده شركة ربحان طبعا ترايدي زخول دزاربهم زلو اسكي أبزيا حنت كابتي أب كبابينا aggressive لتنكسر زلا زبحال زلو حيلي استبحال اسكن اسمع أبزي. Payet's Empire, UAE, Ethiopia, and the New Order in the Horn. A quiet alliance is reshaping the Red Sea. The United Arab Emirates, once a desert outpost reliant on oil, now projects power through ports, drones, and diplomacy. At the heart of this strategy is Ethiopia, landlocked, ambitious, and increasingly dependent on its Gulf ally. As the Abu Dhabi pivots war from wealth, its foothold in the Horn is expanding. Can this new partnership stabilize the region, or is the UAE drawing Ethiopia into its wider geopolitical chessboard? Over the past decade, the United Arab Emirates has undergone wealth. Its foothold in the Horn is expanding. Can this new partnership stabilize the region, or is the UAE... زي نريو زلنا هذا كابتي نتيجة بوليتيكا نايزوبانا كابتي زنبورو نبزي بأس كم زخيت زقبرو زلون هذا كابتي ندادي نتي سجمات نايزوبا كارن أفريقيا ندادنا وسخ زخيت زل حيل إماراتي تي إمارات دما ناي حتصير بلان زلو ويون نجزيو توت نخبل ده كونسي ناي كتابة ترانسفورميشن بندادي زمركوز زنبرة كتابة كابو وتيو ندادنا توم نتودي خيدا لو ترايدي كونسي كينو ندادي كتب متخم زلوهم كينو ندادي متمات مالتك إندستري مهنات توريزم معباي كاله نجارات زغل جيرو مهم نسو سلزي آخله مزمزة بقتها مزمزة هذا عبد الزبان زي ببزحي زربان شمعلو زلنا أرسن تايزبال food security or food sovereignty ناي مقبي الأولى والنت كل وكاك خلاله بريزنت هاجرير تراون أبزا حجز بالا زربا أبزا حجنا انترفيو ناتو تقيس واني رزاقو دايزيا كاب ناي مقبي نفسنا مخال رئيس مركوسا ناي مقبي الأولى والنت زبل كسجر كم زلو أتنبينيرو إمارات يكون سعودية كلت يوم هاجرات ناي مقبي الأولى والنت يكون ناي مقبي استبلت إن كلهم تقينوا أبعدهم كفري يكونون يوم سلازي نابي يوم زخدو ناب أفريقيا تي حبستنا أفريقيا زبال السودان حدا ينيرو ناي كلت يوم بأسد ما أكتال نايتي أمونغوم زلو تساقاميو سلازي زي إمارات زبال هاجر أبي إثيوبيا heavily invested كوينو سبح مريت نايت هاجر كوسد عبلي عليه دما بخل يكون واقع السودان زلو ربح السودان زلو وركن تساقاتاتن أبزلو بوتا حيل نعوز متش منغستي أفريقيا حدش هاجر هنيس كاديو باريانات كاجر كاديو حبتنات كات تمزمزلو من قدي أبي إثيوبيا كم وقت فترة كتكلم لك أبي أحمد إثيوبيا كاسلالو باك تبل ربحها خامك باراب سوماليا نتوما قد سيزبلهم نبونتلاند ديو نجوبالاند ديو نخالوت كمون سومالي لاند حيزلو هذا جنيا جيم أب كل قرن أفريقيا بحفش أب أفريقيا وندس أوز الحيلي لتحريكم لاسكم زي كون زر الملكات دمالو سلامتاي نحواري كونن انفستس قبر زلو إمارات حجي خاص بلو سلزلو نزم خصب زي نعبي يوك خيد برناو دولك خيد هيدلني سلازي كاب أفريقيا استفل عليه من قدي مزميزز وصدو زلو حبتي تتقيمو تقبرالو أب واشنطن أب لندن أب يوروبيان يونيون نتوم مرحتي أم مقياد من كيدو قفل لابزي إسرائيل زبالي دو قفلو من البعض نا إسرائيل دحري له كلا رسك بكمية من البعض زو كنتات زي نقط على نتابعك خيد كم زغل سلازي انتاينا نرزلنا أبزوبانا لعلت انك غزليون أقدر سنة زليون كنتات نر لنا نايزو باورقات نايزو باو متحبار كبحال كله دما نزين متكباريو من زوبا يجن مساحة تحبابر لومي أبدي مساحة تحبابر صوماليا دي مساحة تحبابر السودان دي مساحة تحبابر كتحسبن كتسعرن تخليقة جن زين هجرات زياتن فرق جران فرق نفسا كيجي زليو سلازي ولا ون نايزو باورقات تبعيلك بزح كتسعرن بزح كدك من تفتنك بزح كتعوت اللي تخل مالتها يكونن يعني مالتي كم زبل زلو السودان دحان تسفى اللواجن أبزخوني يكون زيادة ما شجر كجات مع زغل هجر مخانا فراجايل همزي أبسون كف زل هجري سوماليا أزي أبسون كف زل هجري إثيوبيا سون كف على ترايدي كونسي بزي حجز نايدرجة بزي إمارات تقص زي كل أبارات كيلو منقسلو سلزي إتعارات كيلو زلو منقسي ني إمارات قد يفك خيدي كونسي إمارات نادق فتون خندي كقص الخليج دولة تحطه سلزي دايم على تيو إيرترا تبزعبات تزوبات تزارب بزح كنا من تاي حدا كم زلوا خاطري مهنات تزوباتي كرجاجا يخل دا يكلني الكا نصور زخونه ملسن نصور زخونه رأي ون كل يكلني سلازي زيادة إيرترا أبغى دايناتا أبغشت أيا كتتكر زلوا أبزبل يز أمنانه
ኤርትራን ኤርትራ ዝያዳ ክስዕር ዘለዋ ኣብ ዞባ ንሽተይ ኣበርክቶ ንሽተይ ተገዳስነት ሞር ኣብ ውሽጣ ኣግሬሲቭሊ ክሰርሕ ኣለዋ እዚ ማለት ግን ጽንሂልና ክንሪኦ ኢና ብኸመይ ክኸውን UAE drawing Ethiopia into its wider geopolitical chessboard. Over the past decade, the United Arab Emirates has undergone a transformation from a militarized oil state into a global investor with a strategic foreign policy blueprint. In the Horn of Africa, that shift is most visible in its deepening ties with Ethiopia. Once defined by combat roles in Yemen and Libya, Abu Dhabi now prefers influence via ports, infrastructure, and allied partnerships. This analysis breaks down the UAE's involvement approach to the Horn, the implications of its alliance with Ethiopia, and how the Gulf capital is redrawing the map of East Africa. The UAE used to project strength with boots on the ground. During the 2010s, its forces were active across the region, from the airstrikes in Libya to a military base in Eritrea's Assab. But in the early 2020s, a strategic pivot took hold. Less intervention, more influence. Abu Dhabi withdrew from Yemen's front lines, scaled down in operations in Libya, and closed Assab. What replaced these ventures? A blend of soft power and sharp. እንታይ እዩ ዝበሃል ዘሎ ኣብዚ እንተሪኢና ኢማራት ኣብ 2021 ኣቢሉ ስትራቴጂክ ከም ዝቐየረ ኢና ንርኢ ዘለና እዚ ኸ እንታይ እዩ ኢማራት ዝበሃል ሃገር ብዙሕ ኤክስፐሪመንት ልክዕ ከምዚ ሓደ ናይ ኬሚስትሪ ምሁር ኣብ ላቦራቶሪ ብዙሕ ነገራት ክፍትን ዝግባእ ወይ እውን ሓደ አንተርፕረነር ንሓድሽ ፕሮዳክት ላውንች ኢንቨንተር ወይ እውን ብዙሕ ነገራት ዝፍትን እዚ መራሒ ናይ ኢማራት ድማ ብዙሕ ነገራት እዩ ዝፍትን ዘሎ እቲ ፈተነታት ናቱ ግን ብሓዊ ፀወታ እዩ ኣብ ክሳብ 2021 ኣብ የመን ሰራዊት ናቱ ገቲሩ በብዙሕ ነገር ይሳተፍ ከም ዝነበረ እንትኾነ ብዙሕ ውፅኢት ከምፅእ ከም ዘይክእል ስለ ዝረኣየ ኣብ ኤርትራውን ኣብ ዓሰብ ወደብ ዓሰብ ተኻርዩ ነቲ ኣብ የመን ዝገብሮ ዝነበረ ኩነታት ይፅዕር ከም ዝነበረን ካብ 2021 ኣቢሉ ግን ስትራቴጂ ቀይሩ እንታይ ይገብር ኣብቲ ዓዲ ከበላሽው ዝኽእሉ ድዮም ክዕንው ዝኽእሉ ድዮም ልዕሊ ኩሉ ግን ንዑ ረብሓ ናቱ ከውሕሱ ዝኽእሉ ሃገራት መንግስቲ ክኸውን ይኽእል ዕጡቕ ጉጅለ ክኸውን ይኽእል ግብረ ሽበራዊ ሓይሊ ክኸውን ይኽእል ንዓታቶም ፋንድ ብምግባር ብፍላይ ኣብ ጉዳይ ናይ ሱዳን ፕሬዚደንት ኢሳያስ ደጊሙን ኣነፂሩን ተዛረቦ ኩናት ናይ ኩናት ሓትሕድ ኣይኮነን ዘሎ ኣብ ሱዳን ዝምታ ወራሪ ዘሎ እቲ ሕሜቲ ዝበሃል RSF ዝበሃል ሰራዊት ናይ ሱዳን ወይ ካብ ወታደራት ናይ ሱዳን ሚሊሻ ናይ ሱዳን ሒዙ ይኮነን ዝዋጋ ዘሎ ካብ በዓል ኮሎምቢያ ካብ ካልእ ኣፍሪካታት ብገንዘብ ተዓሲቦም ዝመፁ መርሰነሪስ ዝበሃሉ ኣብ ሶማሌላንድ ይወርዱ ኣብ ሶማልያ ኣብ ፑንትላንድ ዝበሃል ኣብ ቦሳሶ ዝበሃል ወሪዶም ካብኡ ተሰቂሎም ብመንገዲ ጫድን ሊብያን ገይሮም ይኣቱ ስለዚ እንታይ ኢና ንርኢ ዘለና ሃገራት ኣብ ዝገደደ ዓዘቕቲ ዝእቱ ኣካይዳ ንርኢ ኣለና ኩሉ እዚ ዓይነት ዝምታ ድማ ኣሜሪካ ሓንቲ ዓይና ፀቂጣ እያ ትሪኦ ዘላ ብኣፋ ገለ ትዛረብ ብታሕቲ ግን ትም ስለምንታይ ኣሜሪካ ፕሬዚደንት ናታ ዶናልድ ትራምፕ ኣብ ኢማራት ብዙሕ ረብሓ ስለ ዘለዎ ንግላዊ ረብሓ ናቱ ኣፍሪቃ ዋላ ሓዊ ተዋ ዘገድሶ ሰብ ኣይኮነን ንግላዊ ረብሑ ዘገድሶ ፕሬዚደንት እያ ብኣሜሪካ ዘሎ ምናልባት እቲ ኢማራት ዝገብሮ ዘሎ ቁሩብ ካብቲ ናቱ ረብሓ እንተወፅኡ ክዛረብ ዝኽእል እስራኤል ዝበሃል ድማ ነቲ ኢማራት ዝበሃል ዳርጋ ኦልሞስት ኣብ ውሽጢ ተቆፃፂርዎ ዘሎ ሓይሊ ስለ ዝኾነ ኢማራት ዝገብሮ ንእስራኤል ከም ዘርብሖ ስለ ዝፈልጥ ድማ ሽፋን ይገብረሉ ኣሎ ስለዚ ኢማራት ዝበሃል ድማ ቀይዲ በትኻዊ ኣካይዳ ክኸይድን ነቲ ዞባ ካብ ሕማቕ ናብ ዝገደደ ክወስዶ ኢና ንርኢ ዘለና ናበይ ከብፅሖም እዩ እዚ ጉዳይ እዚ ክሳብ መዓስ እዩ ስቂልካ ክረአ ኣብ መወዳእታ እንታይ ክኸውን ኤንድ ጌም many people are saying a lot ብዙሓት ሓይልታት ብዙሓት ተንተንቲ ብዙሓት ክኢላታት ተፈላለየ ዓይነት ዘረባ ይዛረቡ ኣለዉ ግን ኣብ መወዳእታ ነዚ ሓይሊ እዚ ብኸመይ መንገዲ ጠጠው ከተብሎ ትኽእል ነዚ ሓይሊ እዚ ናብ ኤርትራ ከይመፅእ ኤርትራ ድሮ ናብ ሱዳን ክመፅእ ዝኽእል ዝነበረ ሓይሊ ከመይ ጌራ ጠጠው ኣቢላቶ ወይ ጠጠው ኣብ ምባሉ ሓጊዛ ኣብ ሱዳን ርኢና ኣለና ግን ንክንደይ ግዜ ክቕፅል ይኽእል እቲ ሱዳን ዝበሃል ግን ንክንደይ ግዜ በቲ ኤርትራ ትሕግዞ ዘላ ኣትኪሉ ተዋጊኡ ውፅኢት ከመፅእ ይኽእል ንዝብል ንግዜኡ ክንገድፎ ኢና ምናልባት ነዚ ጉዳይ እዚ ሸለል ኢልካዮ ክትሓልፍ እኳ እንተደለኻ መጀመርያ ስዑድያ እቲ ካልኣይ ክፋል ናይቲ ፓዝል ወይ እውን ናይቲ ዳማ ክንብሎ ንኽእል ኢና እቲ ካልኣይ ክፋል ናቶም ስዑድያ እዩ ዝኸውን ዘሎ ኢማራት ስዑድያ ንርኢ ኣለና ስዑድያ ከንታይ ይገብር ኣሎ ስዑድያ ብዙሕ ነገር ይፍትን ኣሎ ኣትሊስት ለንቀነ ፕሬዚደንት ሃገር ኤርትራ ኣብ ዝሃቦ ኢንተርቪው እንታይ ኢሉ ነይሩ ማንም ሓይሊ ነዚ ኩነታት ዝጠጠው ከብሎ ዝኽእል እንተኮይኑ ሕጂ ክፅዕር ኣሎ እቲ ኩናት ከይተጀመረ ከሎ ወይ እውን ኣብ ካልእ ኩነታት ከይተወስደ ዩኤን ድዩ ካልእ ኢዱ ኢትዩ ነዚ ጉዳይ ጠጠው ከብሎ ክኽእል ኣሎ ድሕሪ ምባሉ ድሕሪ ዝተወሰነ ግዜ ሚኒስትሪ ጉዳያት ወፃኢ ናይ ስዑድያ ናብ ኤርትራ ደው ኢሉ ምስ ሚኒስትሪ ጉዳያት ወፃኢ ናይ ኤርትራ ተራኺቡ ድሕሪኡ ድማ ናብ ኢትዮጵያ ደው ኢሉ ድማ ሚኒስትሪ ጉዳያት ወፃኢ ናይ ኢትዮጵያ ከም ዝተራኸበ ንርኢ ኣለና እንታዮም ተባሂሎም ከዝበሃል ዘሎ ስዑድያን ኢትዮጵያን ፎሬን ሚኒስተርስ ዲስካስ ባይላተራል ታይስ ሪጅናል ዲቨሎፕመንትስ ባይላተራል ታይስ ኩሉ ግዜ ከም መሐወሲ ትጥቀመሉ ግን እቲ ሪጅናል ጉዳይ እዩ ትቐንዲ ሳውዲ አረቢያስ ሚኒስተር ኦፍ ፎሬን ኣፌርስ ሪንስ ፈይዘል ቢን ፈርሃን
bin Abdullah held a phone call on Friday with Ethiopia's Minister of Foreign Affairs, Gideon Timotheos, PhD, according to the statement from the Saudi Minister of Foreign Affairs. ስለዚህ ሱዑድያ ንኤርትራን ንሚኒስትር ጊያቱ ወፃኢ ኤርትራን ንሚኒስትር ጊያቱ ወፃኢ ኢትዮጵያ ንክልቲኦም ረኺባ ኣላ። ስለዚ እዚ ጉዳይ እዚ ናበይ ገፁ ክምዕብል ይኽእል ዝብል ሜይቢ ሽምግልና ክፍተን ከም ዝኽእል ኢና ንርኢ ዘለና። ምክንያቱ ክንሽምግሎም ዘለና ዝበሃል የለን ኣብ ቀዳማይ ደረጃ ናይቲ ኩነታት ስለ ዘሎ ኣብዚ ሕጂ እዚ ንትን ክበሃል ኣይክእልን እዩ። ስለዚ ንክልቲአን ሃገራት ረኺቦም ኣዘራሪቦም ከም ዘለዉ ኢና ንርኢ ዘለና። እቲ ሽምግልና ዝበሃል ድማ ካልእ ኣዘራርባ ብኸመይ እዩ ዝርኢ? እንታይ ኢለ ፖስት ገይረ ነይራ ናብ ኤክስ Eritrea calls for peace versus Abiy's march to war. Where is the African Union? African Union ዝበሃል ሕብረት ኣፍሪካ ኣበይ ኣሎ? ኣብ ኢትዮጵያ ኣዲስ ኣበባ ኣሎ። እዚ ኩሉ ኣብይ ኣሕመድ ናቱ ስርዓት ንኩናትን ወረ ኩናትን ኣንጻር ኤርትራ እናጎስጎሶ ከሎ ክሳብ ሎሚ ስቴትመንት እውን ከውፅእ ዘይከኣለ ትካል ኢና ንርኢ ዘለና። ስለዚ anyone president ኢሳያስ ኣብ ሓድሽ ኢንተርቪው ናቱ anyone who genuinely wants peace in the horn must stop Abiy Ahmed's dangerous delusion, president ኢሳያስ ኣፈወርቂ PIA in his latest interview. ስለዚ ኣብዚ ቀረባ ኢንተርቪው ዝገበሮ ንኣቢ ጠጠው ኣብሎ ዘይኮነስ ኣብ ዞባና ክመፅእ ካብ ዝኽእል ሓደጋ ኢዶም ኢትዮም ጠጠው ከብሎ ከም ዝኽእሉ ፀዊዑ ነይሩ። ስዑድ ዓረብ ድማ ነቲ ፃውዒት ተቐበለት ትመስል። FM ናይ Saudi Arab reaching out to Eritrea and Ethiopia possibly to de-escalate. A powerful regional player finally stepping in where the EU failed. Could Saudi Arabia be the broker EU never was? ስለዚ ምናልባት ስዑድ ዓረብ ነቲ ናይ ዜን ክልቲአን ሃገራት ጠጠው ከተብል ትኽእል ዶ ነቲ ፍሽለትን ውድቀትን ናይ ሕብረት ኣፍሪካ ክሽፍኖ ትኽእል ዶ? ኣብ መንጎ ሩዋንዳን DRCን ዲሞክራሲያዊት ሪፐብሊክ ኮንጎን ዝተኻየደ ኩናት BM 23 ተገለዶ እናተባሃለ ዝተቐፀለ መን ሸምጊል ጠጠው ኣቢልዎ? ኣፍሪካ ሕብረት ኣፍሪካ ወላ ሓንቲ ከይገበረ ቀጠር ዝበሃል ሃገር ምስ ኣሜሪካ ኮይኑ ሸምጊል ወይ ዝበሃል ዘሎ። ኣብ ጉዳይ ናይ ሱዳን እውን ጅዳ እዩ ነይሩ እቲ መራኸቢ ቦታ፣ ግብፂ ጅዳ እዩ ነይሩ፣ ኣዲስ ኣበባ ወላ ሓንቲ ክገብር ኣይፈተነን። ስለዚ ልዕልዕ ዝኾነ ኦርጋናይዜሽን ብዛዕባ እንታይ ለሰዲድ ኣሎ? The real crisis, Eritrea seeks stability, defends regional peace. Abiy Ahmed seeks war to escape civil collapse. EU sleeps in Addis, watching horn burn from horn burn from its headquarters. ስለዚ ኤርትራ ሰላምን ርግኣትን ትደልላ ሶማልያ ድዩ ኣብ ሱዳን ድዩ ኣብ ኢቨን ኣብ ኢትዮጵያ ድዩ ርግኣት ትሓትት ኣላ። ኣብይ ኣሕመድ ውሽጣዊ ኩናቱ ጠጠው ምባል ኣብይዎ ናብ ደገ ገፁ ክግንፍሎ ይፍትን ኣሎ። ሕብረት ኣፍሪካ ድማ ኣብ ኣዲስ ኣበባ እናጨረመ እናጨለጠን በጢሉ ቀርኒ ኣፍሪካ እናተቃፀለ ይርኢ ኣሎ። ሱዳን ክትቃፀል ይርኢ ኣሎ። ስለምንታይ ኢለ ኣለኹ ሕጂ why is African Union a dead weight institution? ስለምንታይ ከሎ ዝሞተ ውድብ ክንብሎ ንኽእል ነዚ ሕብረት ኣፍሪካ ኢለ ኣለኹ። ሓደ ኤርትራን ኢትዮጵያን ጉዳይ ናቶም ኣብ 98 ክሳብ 2000 ዝተኻየደ ኩናት ኣብ ሄግ ኣብቲ ቤት ፍርዲ ሓደ ናይ መወዳእታ ውሳነ ናይ ቀያድን ናይ መወዳእታን ውሳነ ተዋሂቦም ኣብ 2002 ሕብረት ኣፍሪካ ግን ኢትዮጵያ ነቲ ኩሉ ውሳነታት ጥሒሳ ኣብ መሬት ኤርትራ ኮፍ ኢላ ከላ ወላ ሓንቲ ክገብር ወይ እውን ክዛረባ ኣይተረኣየን። ሓደ ቁፅሪ ክልተ ሱዳን ብኩናት ሕትሕት ዝበሃል ዘሎ ድከታ ፀጊባ ህዝባ ተባህዲሉ ሃገር ዓንያ ከላ እናረኣየ ወላ ሓንቲ ክገብር ኣይተረኣየን። ስለዚ ክጓየ ንዑ ጠጠው ንኸብል ኣይተረኣየን። ሶማሊያ sabotaged by foreign proxies, EU peacekeepers fund the chaos, fix nothing. ኣብ ሶማሊያ ድማ ንዓመታት ዝቐፀለ ዕግርግርን ሽግርን ብካልኦት ናይ ወፃኢ ሓይልታት ቴሮሪስትን ግብረ ሽበራን ኣልሸባብ እናተባሃለ ክግበር ከሎ ሕብረት ኣፍሪካ ኣቃብ ሰላም ኢሉ ኣትያው ነቲ ሽግር ከጓሃር እምበር ፀገም ጠጠው ከብል ኣይረኣናየን። ስለዚ ቀፂልና ኣብዚ እንታይ ኣሎ? EU in Addis protected by Abiy remains silent as he threatens Eritrea's sovereignty and destabilizes the entire region. ኣብ ኣፍሪካ ሕጂ ሕብረት ኣፍሪካ ሕጂ እውን ኣብ ኢትዮጵያ ብዛዕባ ልኡላውነት ናይ ኤርትራ፣ ግህሰት ናይ ኤርትራ፣ ናፅነት ናይ ኤርትራ፣ ወደባት ናይ ኤርትራ እናተዛረበ ከሎ ስርዓት ናይ ኣቢይ ወላ ሓንቲ ክዛረብ ኣይረኣናን። ስለዚ the world must know ዓለም ክትፈልጦ ዘለዋ ኢለ ፀሓፍኳ ማለት እዩ። Eritrea stands for sovereignty, peace and justice. ኤርትራ ንልኡላውነት፣ ንሰላም፣ ንፍትሒ እያ ጠጠው ትብል። ኤርትራ ናብ ጉዳይ ናይ ሱዳን ይኹን ሶማልያ ንርቃትን ሰላምን እያ ትሕግዘላ። ስለዚ ነቶም መንግስታት ኣብ ሱዳን ንመንግስቲ ሱዳን እያ ትሕግዘላ ኤርትራ፣ ንሰራዊት ሱዳንን መንግስቲ ሱዳንን ሓጊዛ ጠጠው ከተብለ ትፍትናላ። ኣብ ሶማልያ ንፌደራላዊ መንግስቲ ናይ ሶማልያ እያ ትሕግዘላ፣ ንኻልኦት ነቲ ሃገር ክመቕሉ ዝደልዩ ይኮነን ትሕግዘላ። እዚ ልዑል ኣገዳስነት ኣለዎ፣ ማንም ሰብ ክርድኦ ዘለዎ። ኣቢይ ንመን ይሕግዛ? ኣብ ኣምሓራ፣ ኣብ ኦሮሚያ፣ ኣብ ትግራይ ህዝቢ የጥፋ ኣሎ። ኣብ ሱዳን ድማ ነቲ ጀኖሳይድ ይፍፅም ኣሎ ዝበሃል RSF ሕሜት እናሓገዘ ከምኡ ድማ ኣብ ሶማልያ ምስቲ ኣካል ናይ ሶማልያ ክነሱ ክንፀል ዝደሊ ዘሎ ሶማሊላንድ MOU እናገበረ
ርግኣት ናይ ዞባ ዝዘርግ ዘሎ ሓይሊ ምዃኑ ገሊጹ ኣለኹ why a this dangerous game will fail እዚ ሓደገኛ ፀወታ ናይ ኣቢ ድማ ክወድቕ ምዃኑ ምንታይ ንፈልጥ ሓደ he wants to conquer Eritrea's sovereign ports አብይ ኣሕመድ ልውላዊ መሬትን ባሕሪ ናይ ኤርትራ ክወርር ይዘል ዘሎ he thinks war will distract his collapsing regime ካልእ ድማ ናብ ኤርትራ ዝግበር ዕንደራ ይኹን ኩናት ነቲ ዘሎ ኣብ ውሽጡ ፀገም ከድሕኖ ዝኽእል ይመስሎ ዝኾነ Eritrea knows him too well and can end his reign if provoked ኤርትራ መንግስቲ ኤርትራ ሰራዊት ኤርትራ ግን ብኮታት ናይ ኣቢ ፅቡቅ ገይሩ ኣብ ባይታ ዝፈልጦም ስለ ዝኾነ ኣብ ኤርትራ ገፁ ተንከስ እንድሕር ኢሉ ሽግሩ ቡጌራ ስልጣኑ ቡጌራ ከተበቃ ከም ትኽእል we stand for peace but we will not kneel to aggression ስለዚ ኤርትራ ንሰላም ደው ትብል ኣገርግር ንዝኾነ ይኹን ዘፈራሪ ሓይሊ ግን ትንብርክኽ ሃገር ኣይኮነትን ኢለ ኣለኹ ኣብ ኤክስ ሓያል እዋን ጠጠው ኢለ ፀኒሐ መጀመርያ ፖስት ገይረ ኣለኹ እዚ ፕሊዝ ሼር ግበርዎ ምክንያቱ ናትና ናራቲቭ ናትና ሳይድ ኦፍ ደ ስቶሪ ናትና ክፋል ናይቲ ትረኻ ናብ ሚድያ ክወፅእ ክኽእል ኣሎ ካብዚ ቀፂልና ኢትዮጵያውያን እንታይ ክብሉ ጀሚሮም ኣለዉ እዚ ከዓ ክንብሎ ዘለና ማዕረቱ ንሳቶም ዝፅሕፍዎ ዘሎ ኣብ ኤክስ ክንቅፅል ኣለና ሓደ ናይ ኢትዮጵያ መቸም ኣብዚ ፎሬን ፖሊሲ ዝበሃል ናይ ኢትዮጵያ ቀፃሊ ዕግርግር ክገብር ንሰምዖ ሓይሊ ኣሎ ወይ ኣካል ኣሎ ቅድሚያ ኣባ ነዚ ስምዑ ላይ እስከ ነዚ ኣብዚ ዘሎ ስምዑ ላይ a chance to attend the AU summit which sits in Ethiopia. I have only one question to ask the members who have been sitting there before. What question? What have you been discussing for so long? What have you been talking about for so long? To the extent that some African countries are still fighting each other up to now. እዚ ቆልዓሲ ናብ ኣፍሪካ ናብ ሕብረት ኣፍሪካን ኢትዮጵያ ምስ ከትኩን እቶም ኣባላት መራሕቲ ሃገራት ኣብኡ ዘሎ ኣባላት እንታይ ኢለ ክሓቶም እየ ኢሉ እንታይ ትሰርሑ ነርኩም ወይ ብዛዕባ እንታይ ኢኹም ዲስካስ ትገብሩ ዘለኹም እባ ሃገራት ኣፍሪካ ንሓትሕደን ይባልዓ ህዝቢ ይጠፍእ ሃገራት ይዓንዋ ኣለዋ ብዛዕባ እንታይ ኢኹም ትዛረቡ ዘለኹም እንታይ እቲ ኣጀንዳኹም very good question ፅቡቅ ሕቶ እዩ ግን መልሲ ትፀበኽ ንብሎ እንደልና ተስፋ ይቆርፀልና ብንእሽትዩ ስለዚ እዚ ሓደ ካብቶም ኣብ ኣፍሪካውያን ሼር ዝገብርዎ ዘለዉ እዩ ንመለስ ሓደ ለንቀነ ዲና ሙፍቲ ዝበሃል ምናልባት ኣብ ካልእ እውን ሪኢኹሞ ትፈልጡ ትኾኑ ኢኹም እዚ ኣብዚ ዲና ሙፍቲ ዝበሃል ዘሎ ኣምባሳደር ዲና ሙፍቲ ዶ ዋላ ጅን ኣፍሪት እዮም ዝብልዎ ለንቀነ ሓንቲ ብዙሕ ኣርቲክል የውፅእ ኣሎ ኢትዮጵያ ዛዕባ እዚ ኣብ ደገ ባሕሪ ዝብል ኣጀንዳ ሸንኮለል ካብ ዘብልዎ ዘሎ ሓደ ሰብ እዩ እንታይ ስከኢሉ ሓደ ኣርቲክል ኣብቲ ሆርን ሪቪው ዝብልዎ ኣውፅኡ ኣሎ መስለኩም መጀመርያ ነቲ ኤርትራን ኢትዮጵያን ዘለዎም ኣተሓሳስባ ክቕየር ከም ዘለዎ እቲ ሕማቕ ዝምድና መንጎ ክልቲአን ሃገራት ኢልዎ ይጠቂስዎ ዘሎ transcending the Eritrean conundrum a vision of better tomorrow ስለዚ ፅቡቅ መጻኢ ንክህልወና እንተኮይኑ ሲ ሓደ ኤክስፐሪመንት ገይሩ ብሪሊየንት ሓሳብ ኢሉ ዝሓሰበ እዩ The post by Horn Review Ethiopia's Ambassador Dina Mufti's proposal for Eritrea a supranational union ኤርትራን ኢትዮጵያን ልዕሊ ሃገራውነት ዝሓለፈ supranational union ከም ናይ ኤውሮጳ ሕብረት ልክዕ ከምቲ ፈረንሳ ጀርመን ዓዲ እንግሊዝ ኣብ ቀዳማይ ካልኣይ ኩናት ይዋግኡ ስለ ዝነበሩ ነዚ ኩናት ዝጠጠው ንምባል ናይ ፒስ ፕሮጀክት ኢሎም ነዚ ዩሮፒያን ዩኒየን ዝመስረትዎ ቁጠባ ናቶም ኣብ ናይ ሓድሕዱ ተጠናኒቁ እዞም ሃገራት እዚኣቶም ክዋግኡ ይክእሉን እዮም ኢሎም ዝሓሰብዎ እዚ ዲና ሙፍቲ ድማ ካብ ድቃሱ ተበራቢሩ ኤርትራን ኢትዮጵያን ፌደሬሽን ሓደ ትሕቲ ሓደ ደይኮነስ ክልቲአን ሃገራት ማዕረ ዝሳተፋሉ ሓሳብ ክግበር ኣለዎ ዝብል ብሪሊየንት ሓሳብ ኣበጊሱ ኣሎ The problem is እዚ ሓሳብ እዚ ንዑ ይሓድሽ እምበር ኤርትራን ኢትዮጵያን ድሕሪ ናጽነት ናይ ኤርትራ ዝተኸተሎ እዩ ነይሩ ኤርትራን ኢትዮጵያን ካብ 91 ክሳብ 97 ከም ናይ ዩሮፒያን ዩኒየን ኣካይዳ እየን ዝኸዳ ነይረን እቱን ከፍልልይ የስ ሓደ ብኩሉ መለክዕ ክትሪኦ ትኽእል ኢኻ እንታይ እሱ ኸ ከፍልልይ ነይርዎ እዩ ግን ኤርትራ ባጤራ ናይ ኢትዮጵያ ስለትጥቀም ዝነበረት ናታ ሴንትራል ባንክ ትርጉም ኣይነበሮን ኤውሮጳ ሕብረት ግን ሓደ ሴንትራል ባንክ ኣለዎ ካብኡ ሓሊፉ ግን ንግዲ ብሓደ ባጤራ ዶባት ክፉት ኩሉ ዓይነት ንግዲ ወደባት ናይ ኤርትራ ከም ድሌቶም ጥቀምሉ ስለዚ እዚ ነገር እዚ ተፈቲኑ እዩ ስለምንታይ ፈሽሉ ድማ ስለምንታይ ተጠው ኢሉ ስለምንታይ ዘይሰርሐ ድማ ንሱ ኣብቲ መዛግብቲ ታሪክ ናቱ ክፍትሾ ዝግባእ እዩ ነይሩ ኦኬ እንታይ ይብላ ኣሎ during a Europe's post World War II integration model where nations like France Germany overcome historical enmity through economic cooperation as evidenced by the 1951 European Coal and Steel Community Treaty, which reduced conflict risk by 60% according to 2015 study in the Journal of Peace and Research. حسب حماق يكونن. Generally, Eritrean Ethiopian had كلتين لولا ونتنا عقبا خلوا
أمونغون حدا ودب جيرن كمزنا يوروبيان يونيون بحدا بشركة كسرحالو زخلا حساب صبغيو نزا حساب زي حماق زقبرو جن أتي أبوشتهم زحابقو مرزيو تمرزي خانتايو مستعمكا نيرترا خدقوبت مفتاح سلازي كلتا عروخا لغا بحدا لغا نسخا ترغاغي كم زقاسكا تنسيقات لكا زخل سب زحسب سب انتلو ويون كم زحسب زنغركا سب انتلو كمي غير كم سو ترغاغي كب حدا غزات حد ወይ ከዓ ብሪስክ ወሲድካ ክትኸይድ ስለዚ ኤርትራ ዝኾነ ይኹን ሕልሚ የብላና ብኢትዮጵያ ሳቶም ግን ሕልምናቶም ንጎምሸትን ይነግሩና ኣለዉ እንጂ ከምዚ ከመይ ጌርካ በቲ ሓንቲ መልሓስካ ንሱ ልክዕ ክልተ ኣርቲክል ኣውፅኡ ኣሎ ኣብዚ ኣርቲክል እዚኣ እንታይ ይብላ ኣሎ ኢትዮጵያ ናይ ኣፍ ደገ ባሕሪ ሕቶናታ ብዘይ ዝኾነ ይኹን ናይ ክፈረግ ጉዳይ ናይ ሉላውነት ናታ እዩ he also pointed that ኣብዚ እንታይ ይብል ዘሎ the peaceful ambition of Ethiopia for access to sea has focused on shared development, regional integration based on principle of give and take. Foreign relations and peace ናይ ሰላምን ርግኣትን ዝብልዎ ኮሚቴ ኣብኡ ዝሰርሕ ኣካል ናይቲ ባይቶ ናይቲ ሃገር ዝኾነ ዲና ሙፍቲ እንታይ ዝብል ዘሎ Ethiopia is the access to the sea for Ethiopia is directly related with the national interest of the country. ስለዚህ እትሕቶ ኣኒ ኣብቲ ሕቶ ናይ ኣፍ ደገ ባሕሪ ናይቲ ሃገር ብዝኾነ ይኹን መንገዲ ካልእ ዝስገር የለን ጉዳይ ሃገራዊ ድሕነት ሕቶ እናበለ ይዛረብ ዘሎ ሓደ ኤርትራዊ ድማ እዚያዳ ይኩን እንታይ ኢትዮጵያኻ ካልእ ኢትዮጵያ ድዩ ዘለካ ይብሎ ኣሎ ኣብ ኩሉ ኩናትን ዕግርግርን ብኡ ትብላዕ ዘላ ሃገር እያ ዘላትካ ኪኑ ዝኸደ ሃገር ኣይረኣናን ወይ እውን ኩነታት ኣይረኣናን ስለዚ ንመን እዮም ከሽክዑ ዝፍትኑ ዘለዉ ክልተ መልሓስ ኣብ ሓደ ርእሲ ተኺልካ ከመይ ጌርካ ክኸውን ዝኽእል ኢሎም ድማ ይምልሱ ኣለዉ ንቐፅል ኣብዚ እንደ ምንጋራውና እንደምንሰራበት ነገር መታየት አለበት መወናበር ግን አያስፈልግም መወናበር አያስፈልግም በተቻለ መጠን እንኳን ከኤርትራ ከወንድሞቻችን ቀርቶ ከግብጽም ቢሆን ሰላም ያስፈልገናል ንግግር ያስፈልገናል ግን የኛ ሰላም የኛ ፍቅር የኛ ንግግር ቤዝ የሚያደርገው በኢትዮጵያ ናሽናል ኢንትረስት ላይ የኢትዮጵያ ናሽናል ኢንትረስት ኮምፕሮማይዝ አድርገው ወዳጅ የሚባል ነገር አይሰራም ኢትዮጵያን ውሃ አልባ አድርገህ ወደብ አልባ አድርገህ ወዳጅነት ተረት ተረት ነው አይሰራም ታይስኪ ብላለሁ አላ አሸል እዚ እንታይ ብላለሁ ዝገርም እዩ ሕውነት ፍቅሪ ጽቡቅ ጉርብትና ገለመለ ኩሉ ጽቡቅ እዩ ኣይኮነን ምስ ኤርትራ ጎረቤትና ሓውና ብላብላ ተሓውና ትብል እኳ ኣብ ፍሉይ ባንክናት ከኸይድካ ሽርፋ ኢኻ ትብሎ ምስ ግብፂ እውን ሰላምን ርግኣትን እዩ ዘድልየና ግን ንሕና ሰላም ክህልወና ኣብ ረብሓናትና ሃገራዊ ረብሓናትና ዝተበርኮሰ ሰላምን ጽቡቅ ጉርብትናን ጥራይና እንደሊ ቶም ካልኦት ከንታይ ደሊታ ማካል ከዛረበናይ ንሕና ከንታይ እንደሊ ንስኻስ ንሃገራዊ ረብሓኻ ትብል ኣለኻ ወረባታስ ንሕና ድማ ኩሉ ትምሳኻ ይኹን ምስ ካልእ ክንገብሮ እንደሊ ዝምድና based on our national interest ሃገራዊ ረብሓና ሃገራዊ ድሕነት ናትና ከምኡ ድማ ልኡላውነትና ነፅነትና ኩሉ ነገራትና ናይ ባሕርና ናይ መሬትና ሙሉ ብሙሉ ልኡላውነትና ብዘውሕስ መንገዲና ብሳኻ ዲል ክንገብር እንደሊ whether you take it or not ንሕና ሉላዊ ሃገሪና እቲ ምሳኹም ክንገብሮ ንኽእል ዝምድና ይኹን ሽርክነት ድማ ንሉላውነትና ምልክት ሕቶ ዝውት ክኸውን የብልን እሱ ስለ ዝኾነ ድማ ብዘይገድስ ኣብ ኤርትራ እንታይ ዓይነት መንግስቲ ኣሎ ኩሉ ግዜ ህዝቢ ኤርትራ ነቲ ኣብ ኤርትራ ዘሎ ኣብዚ ሕቶ እዚ ንዑ ክድግፍ እዩ ዝመርፅ ወላ እውን እቲ ፋናቲክ ዝኾነ ተቃዋሚ ብጀካ ሓደ ብፅልእን ብሃግናይ ስልጣንን ዝሰኸሩ ሰባት ገዲፍካ ወላ እውን ተቃዋሚ ንሕቶ ናይ ባሕሪ ንዓሰብ ክወስድ እየን ዝብል ዘሎ መራሒ ምስኡ ንክሰርሕ ምስኡ ሕድገታት ንክገብር ኣይደልን እዩ እዛ ዘረባ እዚኣ ኣንሕና ክንብላ ከለና ተገርም እያ ንሳቶም ክብልዋ ከለዉ ግን ብዙሓት ሸር ዝገብርዋ ይረድሪ ኣለኹ እዚኣ ስምዑለይ ኣብዚ ሓንቲ ዘረባ ነይራቶም እስከ ከስምዓኩም እየ እንታይ እዮም ዝብሉ ዘለዉ ክልተ ነገራት ክንሰምዕ እዚኣ መስምዕዋ እንታይ ይብሉ ኣለዉ ስልጣን ላይ ስላለ አይደለም ጠቅላይ ሚኒስትር አብይ አህመድ ስለሌለም አይደለም ኢትዮጵያ የምትባልን ሀገር የሚመራ መሪ ግን በየትኛው ማለት መከበር አለበት አብይን ልደግፈውም አልደግፈውም ግን አንድ የኢትዮጵያን የሚመራ መሪ የሆነ ተራ ታይም ስቶፕ ያደረገባት ሀገር መሪ ተነስቶ እንዲ አልፈልግ ዲስሪስፔክት እንዲያደርገው አልፈልግም እኔንም ጭምር ስለሆነ የሚልቀኝ ባይዘ ሰንታይም ዝብሉ ዘለዉ ኢትዮጵያ ንዓቢ ነፍተዎ ንጽላዮ ብዘይ ገድስ ዝኾነ ይኹን መራሒ እቲ ዝጥቀምሉ ቃላት ናይ ንዕቀት ኣብ ልዕሊ ኤርትራ ዝጥቀምዎ ኖርማል ፀላኢኻ ክፀርፈካ ወይ ገለ መለ ክገብረካ ከም ቀበሉን ኢና ንወስዶ ግን ብፍላይ ብቁጠባና ብቴክኖሎጂናትና ዘለና ከተማታትና ኩነታት ብኡ
كتصرفنا خلونا عايسي نخالو بخالايتي اي تنكفنني بحزبنا بجغننا بتاريخنا اي بلك اي ولا حتى كوتش اي بلني بس زلنا قطبا درجه كصرفنا خلوغ يسمعني نعي سلامتا يسمعني كنقيرنا خالنا سلا زي تغيره واي ار وي عبد قنات نبر زلنا سلامتاي እዚ ገጅፍ ዝኾነ መንእሰይናትና ኤርትራ ኣብ ደገ ንዓለም ዘገርም ሓድነት ዘለዎ ከደስ እዚ ኣብ ስዊድን ዝግበር ዘሎ ፌስቲቫል እዩ ለከደስ መያንግ ኣብ ናይ ሃገሩ ፌስቲቫል ንሃገሩ ክጠቅም ኢሉ ክንድዚ በሽሓት ዝቁፀር መንእሰይ ኣብ ፌስቲቫል ዝእንገድ መንእሰይ ከለካ ከመይ ጌርና ነዚ ሰብ እዚ ኣብ ውሽጢ ዓዲ ንክሰርሕ ክንወስዶ ዘይንኽእል እዚ ናይ ብሓቂ ዝስማዓኒ ንዓይ ነፍሲ ወከፍ ዜጋ ኣብዚ ዘሎ ኣብ ዓዲ ንክሰርሕ ስለምንታይ ክትስዕቦ ዘይትፍትን ስለምንታይ ፖሊሲታት ንዑ ዝምችእ ንሱ ዝሓቶ ዘሎ ኩነታት ዘይሓትሓትት ኣና ሓንቲ ነገር ኣብዚኣ ትርዳእኒ ዘላ what has changed ኣብ ፕሬዚደንት ኢሳያስ እዚኣ ዘረባ ስምዕዋ ዘሎ ኤርትራዊ ደቂሱ ናይ ዓድር ካብቲ ኣነ ክሰርሐ ዝኽእል ከዓ ምስ ዝያዳ ሰርሕ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ምስ ዝያዳ ሰርሕ ይፈልጦ ለዓል ለይትን መዓልትን ስለ ዝፈልጦ ንሱ ከዓ ታርጌት ዝኸውን ስለ ዘሎ ብኸምቲ ነዚ ናይ መኸተ ዓቕሙ ግን ብዝሓየለ ወዳድባ ክሰርሐሉ ክኽእል ኣለዎ ዝሓየለ ክውደብ ክኽእል ኣለዎ ብዘይኩ ክሰርሖ ዝኽእል ካሊእ የለን መንእሰይ ብኣጠቓላሊ ኣብ ደገ ዘሎ ኤርትራዊ ጥራይ ክሰርሖ ዝኽእል ነዚ ኩሉ ኣብ ደገ ዘሎ ኤርትራ ዝብላ ዘሎ ማለት ቁሩብ ኣጋኒንሉ እንድዩ ክንዱ ዝሰርሕ ሰብ የለን ግን ኣብ ደገ ዘሎ ሰብ ክሳዕ ክንደይ ኣገዳሲ ምዃኑ ፅቡቅ ገይሩ ዝርድኦ ፕሬዚደንት እዚ ኣብ ደገ ዘሎ ሰብ ብዙሕ ካብ ብፍቅሪ ሃገር ዝቃፀል ንሃገሩ ከርባሓ ዝደሊ ንሃገሩ ንላዕሊ ከምፅኣ ዝደሊ ወላ እኳ ማዕረት ኣብ ውሽጢ ዓዲ ዘሎ ተዘይኮነ ብዙሕ ዋጋ ዝኸፈለን ምዃኑ እዩ ዝነግር ዘሎ እንድሕር ከምኡ ኮይኑ እንታይ ይደሊ እቲ ኣብ ደገ ዘሎ ሰብ ስለምንታይ ዘይሕተት ስለምንታይ ንሱ ድሌታቱ ክግበረሉ ሕቶ ናቱ ኣብ ምልክት ሕቶ ኣትዩ ኣብ ትግባር ክኸይድ ዘይክእል ንኣብነት ኣብዛ ሕጂ ለይተስ ኢንተርቪው ዝገበራ ፕሬዚደንት ኢሳያስ ዝበሎ መንስማዓዮ ምስኡ ኣተሓሒዘ ክዛረባ ስለ ፀናሕኩ እዚኣ ስምዕዋ ዝክእል ዘለዎ ዜጋታትና ዘለዎም ክብሎት ዘለዎም ፖቴንሻል ኣዝዩ ከቢድ ሓያል ስለ ዝኾነ ኣብ ዞባ ኣብ ናይ ውሽጢ ልምዓታዊ መደባት ብቐጥታ ክሳተፉ ክእሉ ኣለዎም ብውልቀ ደረጃ ድዩ ብጉጅለ ደረጃ ድዩ ብከባቢታት ደረጃ ብዓድታት ዝነብሩሉ ዘለዉ ደረጃ ድዩ ሙሉእ ስታፍ ክህልዎም ክኽእል ስለ ዘለዎ ናይ ዞባ ኣመሓደርቲ ነዚ ኩሉ ዝረበሉ ፀንሐ ፕሮጀክታት ኣብ ዘዘቦኦም ኣዋሃትን ኣመሓደርትን እንድሕር ኮይኖም ነቲ ብደገ ክሳተፍ ዝኽእል ዓቕሚ ኣብ ምንታይ ከም ዝሳተፍ ከመይ ገይሩ ከም ዝሳተፍ ኣብ ወፍሪ ኣብ ዝተፈላለዩ ናይ ልምዓት መደባት ብሞያውያን ደረጃ ጠሚትካ ኣብ መሞይኦም እንታይ ከበርክቶ ክገብሩ ክእሉ ዝተፈላለየ ንጥፈታት ኣብ ደገ ሃብቲ ዝኣከቡ ኣለዉ ኣብ ውሽጢ ሃገር ከውፍሩ እንድሕር ደልዮም ብኸመይ መንገዲ ኣበየናይ ዞባ እንታይ ከውፍሩ ይኽእሉ ኣብ ዝተፈላለየ ናይ ልምዓት መደባት ናይ ትምህርቲ ናይ ማሕበራዊ ኣገልግሎት መደባት ኣብ ምንታይ ክሳተፉ ዝኽእሉ ንዑ ብግቡእ ክስራሓሉ ዘለዎ ጉዳይ ስለ ዝኾነ ኤግዛክትሊ እዘን ኩለን ዝበለን ነፍሲ ወከፍ ቃል ኣዝያ ኣገዳሲ ዘረባ እያ ኩለን እተን ዝበለን ዘረባታት ንኤርትራ ዓብ ለውጢ ከምፃላ ዝኽእላ እያ ግን እንታይ ዘላ ክስራሓሉ ዘለዎ እዩ መን ክሰርሖ ዘሎ እቶም ናይ ዞባታት ከመይ ገይሮም እዮም ክሰርሑ መዓስ እዮም ክሰርሑ ብኸመይ እዮም ኮሚኒኬት ክገብሩ ወዲኦም ከመዓስ ስርሖም ክህቡ ይኽእሉ ኣብዚ ዘሎ እቲ ኣብ ኤርትራ ዘሎ ቅዱስ ሓሳብ ወይ እውን ባህጊ ዘሎ ናብ ግብሪ ንምቕያር ኤክዚኪዩሽን ይበሃል እዚ ኩሉ ሰብ ትካል ክመስርት ይደሊ ወይ እውን ኩሉ ሰብ ሓደ ቢዝነስ ክሃንፅ ይደሊ እዩ ንዝኾነ ሰብ ሕተት ሆቴል ንክትሃንፅ እንታይ የድልየካ ተልካዮ ብዘረባ ይኽእሉ እዩ ብተግባር ግን ኣብ መንጎ ዘረባን ኣብ መንጎ ባህግን ተግባርን ኤክዚኪዩሽን ወይ ከዓ ናይ ምትግባር ዓቕሚ ስለዚ ዝለዓለ ኤግዜኪቲቭ ፓወር ድማ ፕሬዚደንት እዩ ፕሬዚደንት ናይ ሃገር ዝለዓለ ኤግዜኪቲቭ ፓወር ወይ ከዓ ዝለዓለ ናይ ምትግባር ስልጣን ዘለዎ ፕሬዚደንት እዩ እዝን ጌርና በዝን ክኸዱ ኣለዎም ኢሉ ኣናውንስመንት ክገብር ኣለዎ እንተደይ ገይሩ ድማ ነቶም ትሕትዩ ዘለው ውዱእ ዝኾነ ሓሳብ ምስ ሓዙ ብከምዚ ክንገብርና ፕሬዚደንት ናይ ሃገር ኣክቹሊ ኣይሰርሖን ስራሕ እዚ ሚኒስትራት ድዮም ናይ ዞባ ማሕደርቲ ድዮም ገለመለ ንሳቶም ምስ ወድዎ ፀብፃብ ሂብዎ ፕሬዚደንት ድማ ኣብቲ ጉዳይቲ እዝን በፂሕና ኣለና ክሳብ ሕጂ ከምዚ ንኸይፀንሐና ሕጂ ግን በዚ ክንከይድ ኢና እዝን ክግበር እዩ ንኣብነት ኣብ 2026 መወዳእታ ክጅመር እቲ ፕሮጀክት
ግን በዝን ኢልካ ንጹር ዝኾነ መልእኽቲ ትግበር ኣለዎ everybody knows ኩሉ ሰብ ይፈልጥ እዩ ክገብር እውን ይደሊ እዩ ኣነ ዝሕዝኑኒ ሰባት መን የመሲልኩም ልክዕ ከምዚ ፕሬዚደንት ኢሳያስ ምስ መጋደልቲ ዝነበሩ ኣብ ውሽጢ ዓዲ ዘለዉ እንደይ ግዜ ንነዊሕ ዓመታት ተቃሊሶም ብመስዋዕቲ ክሓልፉ ንሰምዖም ኣለና ኣብ ደገ ዘለዉ ንክንደይ ዓመታት ተቃለሱ ተሰዊኦም ትሰምዕ ክንደይ ድማ እታ ተሪፋ ዘላ ዕድሚኦም ኣብታ ንእሽተይ ጎጆ ኣብ ዓዶም ዝሰርሕዋ ኣብኣ ክቕመጡ ይደልዩ ዋይ ኤርትራ ነዞም ሰባት እዚኣቶም እውን ዕድል ዘይትቦም ምክንያቱ ሓደ ሰብ ካብ ስዊድን ድዩ ካብ ኖርዌይ ድዩ ካብ ዓዲ እንግሊዝ ድዩ ካብ ኣሜሪካ ድዩ ካብ ካናዳ ድዩ ከይዱ ገዝኡ ሰሪሑ ናይዚ ኩሉ ተሰደዶ ኣብ ገዝኡ ሰሪሑ ኣብ ጎጆ ናቱ ንክቕመጥ ነዚ ሪል ስቴት ገዛውቲ ንክሰርሑ ዮር ዌልካሚንግ ወላ እውን ገዛ ንክሰርሑ ተኮይንኩም 10% ናይቲ ዋጋ ንመጣየሲ ናይ መንእሰያት ነቶም ኣብ ግንባር ዘለዉ ክኽፈል ኣለዎ ድሕርቲ ገዛ 60,000 ኮይኑ ዋጉ 10,000 ዝያዳ ድማ ንመጣየሲ ድዩ ንገለ ክትከፍል ኣለካ ብምባል ገለ ነገር ተገይሩ ናብቲ ግባረ ዝኸደሉ ሓሳብ ዝኾነ ትኽኢለ ኣነ ጅናቱ ዛረብኩ ዝሓስብ ዘለኹ ግን ካብ 2018 ኤርትራ ምስ ኢትዮጵያ ሓውሲ ሰላም ካብ ትገብር ክሳብ 2025 ዘሎ ግዜ ኤርትራ ንዓመት ዲ ወላ ገለ ኣብ ኩናት ናይ ትግራይ ተሳቲፋ ብኻልእ ዘራርባ ሬላቲቭሊ ኣብ ሓውሲ ሰላም እያ ዘላ እቲ ንኤርትራ ንዓመታት ደሻቕላ ዝነበረ ሓይሊ ኣብ 2020 ኣብ ውግኣት እዩ ዓንዩ ከም ብሓድሽ ክህነፅ ፍትና ኣሎ ኤርትራ ኣብዚ ጉዳይ እዚ ኣብዚ ኩነታት እዚ ኣብቲ ቁጠባዊ ፕራይቬት ሴክተር ናታ ድዩ ቁጠባ ናታ ድዩ ዝርአ ወይ ዝጭበጥ ፖሊሲ ሽፍት ክትገብር ኣይረኣናን ስለዚ ኣብዚ እዋን እዚ ብፍላይ ኣብዚ 2015 ሰብ ዓብ ትፅቢት ነይርዎ ምክንያቱ ፕሬዚደንት ኤርትራ ተስፋ ሂቢ ስለ ዝነበረ ሕጂ እውን እንተኾነ እታ ዝበላ ኣይንገብርን ኣይኮነትን ግን ዝተወደአት ሓሳብን ፖሊስን ኣናውንስመንትን ወይ ከዓ ሓበሬታን ኣይኮነትን ጥራይና ንብል ዘለና እምበር እቲ ዝበሃል ዘሎ እቲ ተባሂሉ ዘሎ ጌጋይ ወይ እውን ወላ ሓንቲ ኣይኮነን ጥራይ ውዱእ ሓበሬታ ኣይመፀን ኣሎ ነቲ ህዝቢ ናብ ተበግሶ ክቕይሮ ዝኽእል ብርግፅ ብዘሎ መንገዲ ክቕፀል ይኽእል እንዲ ይብል ኣሎ እቲ ዘሎ ፖሊሲ ክሳብ ሕጂ እታ ዘላ ኤርትራ ይፈጢሩ ዘሎ ምናልባት ገሊኦም ነቲ ክውንነት ክትቅበልዎ ዘይትደልዩ ሰባት ኣለዎም ኤርትራ ዝተኸተለቶ ፖሊሲታት ብምሉእ ምስቲ ኩሉ ዘለዋ ተፃቦ እዛ ሎሚ ዘላ ኤርትራ ይፈጢሩ ዘሎ እዛ ናይ ሎሚ ኤርትራ ብፀላእታ ዘይተደፍረት ልኡላዊት ኮይና ትቕፅል ሃገር ገይሩ ኣሎ ስለዚ ብፍላይ ብሴኪሪቲ ደረጃ ኤርትራ ኣብ ፅቡቅ ደረጃ እያ ዘላ ዝብል እምነት ኣለና ብሃገራዊ ድሕነት ደረጃ ኤርትራ ኣብ ፅቡቅ ደረጃ ኣላ ፈተናታት ብድሆታት የብላ ንብል የለና ኢትዮጵያ ንባዕላ ዲቕ ዝበለ ሽግሪ እዩ ዘለዎ ሱዳን ከምኡ ሶማልያ ኩሎም ካብ ኩሎም ዝሓሸ ኣብ ሃገራዊ ድሕነት ኣብ ዝሓሸ ቦታ ኣቃውማ ዘላ ኤርትራ እያ ስለዚ ኤርትራ እያ ዝያዳ ናብ ቢዝነስ ኣሚን ሱዳን ለንቀነ ኣብ ካርቱም ተመሊሱ እቲ መንግስቲ ድሌትኩም ክትገብሩ ኣለኩም ክብል ጀሚሩ ኣሎ ኢንቨስተራት ይፅውዑ ኣለዉ መፂኹም ኢንቨስት ግበር ኣብ ዓድኹም ወላ ሓንቲ ሴኪሪቲ የብላ እንተ ዓዲ መዓት ሽግሪ ዘለዋ መዓት ሓደጋ እዩ ዘለዎ መዓት ቦምቢ ዘለዋ ግን ምፁ በጃኹም ኣብ ሃገርኩም ኢንቨስት ተባሂሉ ረይዎ ሱዳን ብዙሕ ባፂ ዝግበር ዘሎ ሶማልያ ዕግርግር እናሃለዎ ከሎ ሰብ ከም ድሌቱ ክሃንፅ ፖሊሲ ዱ ወሬቨር ዩ ዋንት እዩ ዘሎ ሱዳን ባዕሉ ኣብ ገዳ እዩ ዘሎ ስለዚ ኤርትራ ክትከፍት ንዑ ዌልካም ክትብል ኣለ ወላ ምስ በለት እኮ ሰብ ክመፃ ኣይኮነ ዝፈርህ ሰብ ኣሎ ምክንያቱ ገለ ሰብ ኣሎ ቋም ክትግበር ክኽእል ኣሎ ንፁር ዝኾነ ፖሊሲ ክግበር ኣሎ ገለ መለታት ኢሉ ቅድመ ኩነታት ዘለዎ ኣሎ ዘይብሉ ሰብ ከ ኣሎ ስለዚ ኤርትራ ንፁር ዝኾነ ፖሊሲ እንድሕር ጌራ እቲ ኩነታት ክቕየር ይኽእል እዩ ዝብል እምነት ኣለና ኣነ ምናልባት እቲ ንብሎ ዘለና ብዓለም ደረጃ እቲ ዞባ ኣብ ከመይ ኩነታት ኣብ ዘለወሉ ኢኻ ከም ትብል ዘለኻ ኢሉ ዝሓትት ኣሎ ናይ ዞባ ክበኩም ሕጂ እንታይ ከም ዘሎ ኣብ ከባቢ And in what French President Emmanuel Macron says is in response to the dire humanitarian situation in Gaza, France has become the first G7 country and biggest EU member to say it will formally recognize Palestinian statehood. So far, around 140 countries have done so, but most Western states have not, saying that Israel and the Palestinians need to come to an agreement first. كم نريد لنا عالم نتغيرت خيدالا even أنصار إسرائيل نتغيرت خيدالا بسمعوا. And staying with West Asia, global sentiment is shifting on the Gaza war. When it started, most people were silent. They understood the scale of Israel's pain on October 7th. So most of the world said nothing. Almost 2 years later, that is changing. The sympathy has firmly shifted from Israel to Palestine. The latest shift has come from France. President Macron has announced a major decision. Paris will recognize the state of Palestine. انتهينا نسمع زلنا مچم حدا قباتن ጨፍጫፍን ሓይሊ ከም እስራኤል ድሌቱ እናገበረ ንነዊሕ እዋን ቀፂሉ እዩ ብከምዚ ግን ንሓዋር ክቅፅል ወይ እውን ዝደለየና በለ ዓለም ኩሉ ግዜ ስቂላ ክትቅፅል ኣይትኽእልኒ ዝብል ገምጋም ኣሎ ብፍላይ ኣብዚ ዲሞክራሲ ዝበሃል ሃገራት
طلبنا ህዝቢ ኣብ እስራኤል ዝነበሮ ስእልን ኣጠማምታን ኮምፕሊት እናተቀየረ ይመጽእ ዘሎ እዚ ኸዓ ዓይንኻ ዶ ተኣምን ዋላ እዝንኻ እዩ ዝጭፍጭፍ ዘሎ ቪድዮ እናረኣኻዮ ከለኻ እቲ ቪድዮ ደውፅእ ዘሎ ሓይሊ ድማ ኣቀናቢሩ ንኸውፅእ ዓቕሚ ዘይብሉ ሚድያ ዘይቋፀር ኣብ ቴሌፎኑ ዝሰኣሎ ብጥርኡ ዘውርደልካ ጥራይ እንተኮይኑ እቲ ካልኣይ ሓይሊ ግን ወላ ሓንቲ ይገብር ኣለኹ እናበለ ብሚድያታት ኣቀናቢሩ ክዛረብ ዝኽእል እንተኮይኑ ሰብ ነቲ ሓቂ ካብ ሚድያ ኣይናይ ሓቂ ኣይናይ ሓሶት ሎሚ ተማሂሩ እዩ ትዝቢ ብሲኤንኤንን ብቢቢሲን ጌርካ ክትሽቅጥን ከተሽክዕን ኣይትኽእልን ኢኻ ስለዚ ሓንቲ ካብተን ዓበይቲ ሃገራት ዝበሃሉ ፈረንሳ ንሃገረ ፈለስጢን ስቴት ኦፍ ፓለስታይን ሬኮግናይዝ ክትገብራ ምዃና እዩ ዝንገር ዘሎ ነተንያሁ ከንታይ ደለ ኣሎ ፈለስጢን ዝበሃል ቃል ከድምስስ ቃዛውያን ዝበሃል ዘረባ ትሰምዑ ቃዛውያን ዝበሃል ንፈለስጢን ብክልተ መቂልካ እቲ ዌስት ባንክን ዌስት ባንክ ጥራዮም ዝብሉ ፈለስጢን ኣይብሉን እዮም ነቲ ኢስተርን ዋገን ድማ ነቲ ቃዛ ድማ ቃዛ ጥራይ ኢሎም ቃዛውያን ይብልዎም ስለምንታይ በብሓደ ክድምስሶም ደልዩ ስለ ዘሎ ንዓታቶም ኣጥፍዩ ሓንቲ ዓባይ እስራኤል ክምስርት ይደሊ ስለ ዘሎ ሕልሚ ዓባይ እስራኤል ድማ ኣብ ቅድሚ ዓለም ኩሉ ዓለም ፈሊጥዎ ትሽጣረኡ እንታይ ምዃኑ ስለዚ ወላ እውን እቶም ደገፍቱ ዝነበሩ ዘጣቅዕሉ ዝነበሩ ኣንጻሩ ጠጠው ክብሉ ይጅምሩ ኣለዉ ስለዚ እዚ ቀዳማይ ስጉምቲ ናይ ዓለምና ኮይኑ ኣሎ እስራኤል ዝበሃል ኣይኮነን ኣብ ካልእ ዓለም ዘሎ ኣብታ እስራኤል ዝበሃል ዝኽተሎ ዘሎ ፖሊሲ ሓደጋ እናፈጠረሉ ይኸይድ ኣሎ ህዝቢ ዓለም ድማ ቀፃሊ ኣብ ልዕሊ እስራኤል ዝነበሮ ስእሊ እናቐየረ ይኸይድ ኣሎ መቸም ሚድያን ገንዘብን ሒዝካ ንዘላለም ሓቀኛ መሲልካ ክትከይድ ኣይትኽእልን ኢኻ ሕጂ እቲ ግልባብ ናቶም ተቐሊዑ እዩ ኩሉ እዚ ሚድያን ገለን ብቤተ ክርስቲያናትን ብፓስተራትን ብገለመለን ገይሮም ሃገር ኣምላኽን ዲሞክራሲ ኣብ ማእከላይ ምብራቕን ሃገራት ዓረብ ከጥፍዋ ከም ዝደልዩን ጌራ ትሸጥ ነይራ መን እዩ ጨፍጫፊ መን እዩ ቀታሊ መን እዩ ግህሰት ዝፍፅም ሎሚ ዓለምና ፈለጠቶ ስለዝኸደት እስራኤል መሕብእናታ እናተወደየ ይኸይድ in September. Now, just to be clear, more than 140 countries already recognize Palestine, including India, China, and Russia. But most Western governments do not. ስለዚ ድሮ ልዕሊ 240 ሃገራት ነታ ፈለስጢን ትበሃል ሃገር ይቕበልዋ እዮም ካብኣቶም መን ይርከቡ ቻይና ህንዲ ራሽያ ብሪክስ ማለት ብዓብዩ ስለዚ ምዕራባዊ ዓለም ጥራይ ይሸፊኑላ ነይሩ እምበር ዝበዝሕ ሃገራት ከም ባለ ኤርትራ ሓዊስካ ብዙሓት ሃገራት ድኻታት ዝበሃላ ወይ ግሎባል ሳውዝ ዝበሃል ይድግፍዋ እዮም ፈለስጢን ሃገር ክትከውን ቱ ስቴት ሶሉሽን ዝበሃል ንዑ ደምሲሳ ሎሚ ናይ ፈለስጢን ክድምስስ ትፅዕር ዘላ እስራኤል ወላቱ ደጋፊያ ዝነበረ ኤሮፓ ቀስ በቀስ ካባ ይርሕቕ China and Russia. But most Western governments do not. They say, let's find a two-state solution first. Then we will recognize Palestine. But that attitude is changing. Last year, 3 European countries made the move, Norway, Ireland, and Spain. All three... ሰለስተ ሃገራት ኣብ ኤሮፓ ድማ ዓሚ ስፔን ካብ ኤሮፓ ተዛዕቢ ሃገራት ገለ ካብተን ዓበይቲ ሃገራት ስፔን ኖርዌይ አይስላንድ ዝበሃላ ሰለስተ ፈለስጢን ከም ሃገር ክንቅበላ ኢና ኢሎም ነይሮም አንጻር ኖርዌይ አንጻር ስፔን ገለመለ ብዙሕ መናውራ ናይ እስራኤል ሚድያን ናይ ኣሜሪካ ሚድያን ክገብር ፀኒሑ እዩ ሕጂ ከገስወት ፈረንሳ ዝበሃል ተወሲኽዎም ኣሎ ናይ በሃል ኣሎ እቲ ሰንቲመንት ወይ ከዓ ትፅቢታት ናይ ህዝቦም ፀቕጢ እናተሰምዖም ይኸይድ ስለ ዘሎ ዲሞክራሲ እናበልካ ናይ ህዝብካ ድምፂ ረጊፅካ ክትከይድ ኣይትኽእልን ኢኻ ዝበሃል ካብ መዓልቲ ናብ መዓልቲ ክውንነት ይኸውን ኣሎ እቲ እንኮ ተሪፉ ዘሎ ኣሜሪካ ወላ ዓዲ እንግሊዝ እዩ ኣብዚ ጉዳይ ናይ ፈረንሳ ገፁ ዝፅጋዕ ዘሎ ጀርመን ናቦም ይፅጋዕ ኣሎ ስለዚ እስራኤል ዝበሃል ዕንደራ ናቱ ገደብ እናተገብረሉ ይኸይድ ከም ዘሎ ኢና ንርኢ ዘለና We recognize Palestine, and now France has done the same thing. Ireland and the US, Israel and the US, of course, are not happy about it. Washington is calling it a reckless decision. They say it's a slap in the face to the October 7 victims. Of course, Israel is also livid. Prime Minister Netanyahu has condemned President Macron's decision. He says it will create another terror launchpad against Israel. እዚ ሕፍረት ዘይብሉ መራሒ ግፍዐኛ ዝኾነ መራሒ ኣብ ዓለም ሓደ ካብቶም ዘሕዝኑ ካብ ፍጥረታት ኣብ ዓለም ማለት እዩ ነተንያሁ እንታይ ዝብል ዘሎ ማክሮን ዝገብሮ ዘሎ ሓደገኛ እዩ ኣብ ልዕሊ እስራኤላውያን ኣብ ኦክቶበር 7 ዘጋጠመ ኣብ ኦክቶበር 7 1400 ሰባት እዮም ተቐቲሎም ኣብቲ ኦክቶበር 7 ንበዓል ከጋጥም ከሎ ናይ እስራኤል ጌም ከም ዝነበረ ዝገልጽ ብዙሕ ሓበሬታ ሪኢና ኢና ብኣልጀዚራ ብካልእ ዝወፀ ንዕኡ ሕነ ንኽፈድየ ኢሉ ዝጀመረ ኩናት ልዕሊ 55,000 ፈለስጢማውያን ቀቲሉ ኣሎ ክሳብ ሕጂ ድማ ይፀገበን ንምግቢ ከምዚኣቱ ይገብር ኣብቲ ዓዲ ምግቢ ንኽትረኽቡ ኣብ ካምፕታት ክትኩምሎም ምን ይብሎም ኣብቲ ካምፕታት ምግቢ ክወዙ ተሰሪዖም ንዘለዉ ድማ ይቐትል ከምዚ ዓይነት ግፍዐኛ ኣብ ታሪክ ተራእዩ እኳ ዘይፍለጥ ኩሎም ዓይነት ግፍዒ ዝፈፀሙ ኣብ ዓለም ከምዚ ናይ ሎሚ ናይ እስራኤል ትገብሮ ዘላ ገይሮም ኣይፈልጡን እዮም እዚ እናተገበረት ኣሜሪካ ዶናልድ ትራምፕን ናቱ ስርዓትን ናይ እስራኤል ኣጣቃዒ ቀዳማይ ኣጆኹም ኣብ ጎንኹም ኣለና ዝብል ሓይሊ ኮይኑ ዘሎ ስለዚ ዝሕዝን ክፋል ናይ ታሪክ ውድቀት ናይ ኣሜሪካ እስራኤል ተቀላጥፎም ዘላን እዩ ዝንገር ዘለካ And all of this is expected criticism. The question is, will others follow France?
And what does this recognition change on the ground? Well, as a policy, it is quite significant. France is a heavyweight in the European Union. They hold considerable sway in Brussels. So for Paris to recognize Palestine is indeed a big deal. But others are wary. Germany says it has no such plans in the near term, and the UK says we need a ceasefire first. We need the ceasefire. We are calling for a ceasefire. And then, of course, we will do everything we can from a position of a supporter for the region to get the circumstances where there's negotiations for the long-term statehood in Palestine. ብሓፈሻ ኩሉ ዝንሪኦ ዘለና ኤውሮፓውያን ከምዚ ኢሎም ማለት ሕጂ ፍሉይ ነገር መፅኡ ማለት ኣይኮነን ግን ኢን ጀነራል ዊ ሲ ቸንጅ ኢን ፖለቲካል ኣብቲ ናይ ህዝቢ ናይቲ ኣረዳድኣ ናይ ፖለቲካል ክላስ እናተቐየረ ይመፅእ ከም ዘሎን እቲ ኩነታት ድማ ምስ ግዜ ክቕየር ዝኽእል ኩነታት ድማ ንርኢ ኣለና ኣብ መወዳእታ ናበይ ክኸይድ ይኽእል እዚ ኩነታት እዚ ምስ ግዜ ኢኻ ትሪኦ ትኽእል ግን እስራኤል ዓቢሳ ጨፍሊቓ ትኸዶ ዝነበረት ኩነታት ካብ መዓልቲ ናብ መዓልቲ እናተቐየረ ይኸይድ ከም ዘሎ ምዕራባዊ ዓለም ቀስ ብቐስ ባዕሉ ይጠፍእ ከም ዘሎ ዝገልጽ ሓበሬታ ኩሉ ግዜ ኢና ንሰምዕ ሓደ ካብቲ ንሰምዖ እዚ ይስምዕዎ Birth rates in the United States, that's no surprise at this park in New York where we've been speaking with parents. I'm 35 and I think I'm the only person that I know that are my age in the city who has 2 children. And I'm one of the few who has any. We've also been speaking with people who don't have children, and many said the high cost of living was a major factor in that decision. Me and my partner live together, but we live with his mom because we can't afford rent. And I'm a dog walker, so I definitely can't afford a child right now. ከም ትሪእዎም ዘለኹም ኣብ ኣሜሪካ ዳርጋ ደቂ 35 ዓመት ዘይወለዱ ደቂ 45 ዓመት ዘይወለዳ ኣብ ገለገሊኡ እዚ ሕጂ ትብሎ ዘላ ኣነ መፃምተይን ብሓደ ኢና ንነብር ግን ቆልዓ ክንወልድ ቁጠባና የፍቅዶኒ እቲ መናብሮ ናይቲ ህይወት ብፍላይ በዓል ኒውዮርክ ዝነብሩ ንክንነብር ከማን ከቢድና ኣሎ ግደፍ ንክንወልድ እዮም ዝብሉ ዘለዉ ስለዚ ውፅኢት ናቱ ድማ ምንቁልቋል ናይ ሕብረተሰብ በርት ሬት ማለት ካ እቲ ምውላድ ፍርያምነት ናይቲ ሕብረተሰብ ናይተን ሃገራት እናንቆልቆለ ይኸይድ ኣሎ ኣብ በዓል ስፔን ጥልያን ግሪክ ጀርመን ፈረንሳ እዚ ጉዳይ እዚ ናብ ዝበኣሰ ኩነታት ደይቡ ከም ዘሎ ኣሜሪካ ካብኦም ዝሓሸት እያ ግን ብሓፈሻ እቲ ኩነታት ናይ ቁጠባ ንብዙሓት ሰባት ብፍላይ ነዞም ምዕራባውያን ሕብረተሰብ ኣብ ውላድን ገለም እውን ዕብይ ዝበለ መረዳእታ ወይ እውን ክብሪ ዘይብሎም መስዋዕቲ ክኸፍሉ ዘይክእሉ እቲ ናይ ምውላድ ኩነታት እናተረፈ ይኸይድ ኣሎ It's a struggle. With the United States' rapidly aging population, experts say this extremely personal decision could have implications for the entire economy and its labor force. We worry about will we have enough people who are literally able to care, so we have enough caretakers to help the elderly population. Will we have enough workers, period, to boost economic growth? Will we have enough future consumers? Especially given the Trump administration's crackdowns on undocumented workers and his attempts to end birthright citizenship to children born in the United States to these immigrants. The vice እዚ ከምዚ ኢሉ ናይ ሕብረተሰብ ናይ ምውላድን ናይ ገለን ፀገም ኣጋጢምዋ ዘሎ ኣሜሪካ ንምዃኑ ነቶም ኣሪጎም ዘለዉ ክከናኸን ዝኽእል መንእሰይ ክህልዋ ድዩ ኣብ ልዕሊኡ ድማ ነቲ ዘሎ ስራሕ ክመልእ ዝኽእል ተወሳኺ ድማ ነቲ ዘሎ ዕዳጋ ድሕሪ ኮንሱመር ወይ ከዓ ገዛኢ እንተዘየለ ሓደ ሰብ ተጋጢሙ እቲ ቁጠባ ብመንፅሪ ዝህሰ ብግምጣሉ ዶናልድ ትራምፕ ፖሊሲ ናቱ ድማ ዘይሕጋውያን ስደተኛታት ከምኡ ድማ ወላ እውን ነቶም ኣብ ኣሜሪካ ተወሊዶም ዜግነት ናይ ኣሜሪካ ዝወስዱ ዝነበሩ ንዕኡን ጠጠው ከብለ ክብል ከሎ እቲ ዘሎ ጋብ ብኸመይ ክፅሎ እዩ ንዝብል ብዙሕ ኣዛራቢ ኣርእሲ ኣሎ ኣነ ግን ካብቲ ዘሎ ኩነታት ካብቲ ዶናልድ ትራምፕን ናቱ ኩነታትን ዝዛረብዎ ዘለዉ ዝገደደ ኮይኑ ዝረኣየኒ ንዓይ ኣብዚ መንስማዕ ንእሽተይ ድሕሪ starting a family. For me, I feel like my life is very full how it is, the way it is. That are likely to take precedence over helping out what's already the world's largest economy. Kristen Salumi, Al Jazeera. ብሓፈሻ እንታይ ኢና ንርኢ ዘለና ናይ ውላድን ናይ ስድራ ቤትን ጉዳይ እናኸፈ ይኸይድ ኣሎ ተኻላይ ብዙሕ ሰብ ዘይዛረበሉ ሓደገኛ ኩነታት ናይ ኣሜሪካ ይኹን ናይዚ ምዕራባዊ ዓለም ድማ እዚ እዩ 3 And I just can't believe that I'm sitting here and it has been several years. I think it was over a year that I had a date and then it's been several years since then. Where are all the good men? I'm tired of being alone. I want to share my life with someone. I am just freaking tired. I want to be in love. So come to 3-1 ዘለኹም I am strong and independent women ተባሂለን ብፌሚኒዝምን ብገለን ዓዊረን ቦርሳን ክዳንን ተኸዲነን ኣብ መኪና ናብ ገለመለን ሓፍኮፍ ክብላ ይፀንሓ ሽዑ 53 ምስ በፅሓ ውላድ የለ ሓዳር የለ መፃመቲ የለ ወዲ ደልኔ ኣወዳት ትራሽዮም ጓሓፍዮም ኣወዳት ኣይገብሩ ኮይኖም ደቂ ኣንስትዮ ብዘይ ኣወዳት ክነብራ ክእላየን ወዲ ፀገም ጥራይ ድውስኽ እናበሉ ፕሮፓጋንዳ ናይ ፌሚኒዝም ቁሒመን ብውሰኺረን ይኸዳ 53 ምስ በፅሓካ
26 ናይ ጉችን ናይ ቦስን ናይ ካለ ሉዊ ቪቶንን ቦርሳታት ኣብ ገዛኻ ደርዲርካ ምስ ደማሙ ምስተረፍካ this is what happens ከምዚ ዓይነት ቪድዮ መዓት እዩ ዘሎ ከምዚ ዓይነት ዜና ኣሽቑ ኣለዎ ኣብ 30ታት ኣብ 20ታት ዝዛረቦ ፕሮፓጋንዳ ኣብ ደቂ ኣንስትዮ ናይ ኤርትራ በፂሑ ድማ ኣነ ውላድ ኣይደልን ብዘይ ውላድ ሕጉስ ኮይንካ ክትነብር ትኽእል ኢኻ ሓንቲ ውላድ ዝበሃል ኣብያ ሓዳር ዝበሃል ኣብያ ከይዳ ኣብ 60ታት 70ታት ኮይና ኣነ ፅቡቕ ኣለኹ ትብል ደቂ ኣንስትዮ ግን ኣዝየን ውሕዳት እየን መብዛሕተን ይጠዓሳ እየን እቲ ክትዓሳ ከለዋ ግን ምስ ደንጎየ እዩ ዝርዳእ ስለዚ እተን ነዚአን ዝሰምዓ ዘለዋ ኣብ ንእስነተን ከለዋ ክዛረባኹም ከለዋ ፕሮፓጋንዳ ክግበራ ከለዋ እተን ደቂ ኣንስትዮ ክትንቀቕ ኣለወን ፅባሕ ንጎኒ ድሕሪት ምስ ከደ ክትምለሰሉ ዘይትኽእል ጣዕሳ እዩ እዚ ሕጂ ኣበይ ኣለዉ ጉድሜን ክንደይ ግዜ ሓትዋ ነይሮም እዮም ፅብቕቲ ከም ትሪእዋ ዘለኹም ትራሽ እናበለት ናቆናፀበት ናዓቐት ናገለመለ ይኸዳ ሽዑ መወዳታ ጠጥዑ ወዲ ማለት እዩ ሓዳሩ ገይሩ ሂወት ሒዙ ስድሩ ሒዙ ምስ ተፀግዐ ኣብ ድሕሪት መፂኻ ትዕድሞ ከይዲ እዩ ዝግደሰልካ ሰብኣይ ትረክብን ኢኻ ከምቲ ቀደም ኡፍ ዝብለካ ይትኸይድን ኢኻ መልክዕ ይሃስስ እዩ ምስ ግዜ ኣብ መወዳታ ከምዛ ትሪእዋ ዘለኹም ብኽያትን ምስቁርቋርን ትኸውን ስለዚ እዚ ሓሳብ እዚ ከይኣቱ ካብ ሕብረተሰብና ብኣግኡ ሰብ ሓዳሩን ናብሩን ገይሩ ምስቲ ውሑድ ቁፅርና ንክመሓየሽ ነቲ ፕሮፓጋንዳ ናይ ፌሚኒዝም ክንቆትሎ ኣለና ዘብለና ድማ እዩ I want to be in love. I want to share my life with someone. I want to feel the joys. I want to have my hands held. I want to be held. I want to kiss. I want to support. I want to make coffee with that. ካብ 8 ቢልዮን ደቂ ተባዕትዮ ዝሰኣነት ሰብ ኮይና እያ ትዛረብ ዘላ ድሌታትን ንሓደ ወዲ 200 ረቋሒታት ከማላ ኣለዎ ትብል እንተኾይኖም ክትረኽቢ ትኽእልን ኢኺ ክንዲዚ ቁመቱ ኣታዊኡ ክንዲዚ ኣካላቱ ነዚ ዝመስል ከምዝገብር ከምዘለዎ ከምዝኾነ ሊስታናትኪ 150 ሊስታ ነጥብታት ደማሊ ሰብ ከይህሉ ይኽእል እያ ኣብዚ ዓለም ብሓፈሻ ግን ሊስታናትካ ውሕድ ኣቢልኪ ዘዋፅኣኪ ሰብ ብኣግኡ ተደላይት ከለኺ ተባሃጊት ከለኺ ትድለይ ከለኺ ሓዳርን ቁም ነገርን ወላ እኳ ብድሆታትን ፀገም እንተሎ ኣብ መወዳእታ ዘየጠዓስ ውሳነስ እዩ መብዛሕትኡ ግዜ ውላድ ወሊዶም ዝሕነቑ ወይ እውን ስትረስ ዝገብሩ ውሕዳት ኢኻ ትርኢ ሲንግል ብምዃኖም ትርጉም ዘይብሉ ሂወት ብምንባሮም ነፍሶም ዝብድሉ ኢኻ ትርኢ ኣነ ከም ዝሪኦ ማለት እዩ እምበር ሓደ ፅፁይ መፅናዕቲ ዘካየድኩ ይኮንኩም በቲ ኮይኑ በቲ ፕሮፓጋንዳ ናይ ፀዓዱ ልዑል ጥንቃቐ እንተገበርኩምሉ ዝሓሸ እዩ ኔክስት ስቴፕ ካብዚ ናይ ምስቁርቋር ወፂና ናብ ቁጠባ ንስገር to show on Wall Street is everyone wants Bitcoin. Like this is no longer a contrarian trade. This is a consensus trade now. And so you have the ETFs, you have the Bitcoin treasury companies, you have retail, you have sovereign wealth fund. Everybody wants Bitcoin. Should we be scared of that? Meaning, we were talking about just economists and analysts were like, when the economists have a consensus view, you usually should go the other direction. Yeah. Well, the economists still don't like Bitcoin. So I think we're okay. ብሓፈሻ እቲ ክሪፕቶ ዝበሃል ቢትኮይን ኤቭሪባዲ ዋንትስ ኢት ሶ ትኩነታት ድማ ቅድሚ ሕጂ ዘይነበረ ዓይነት ዲማንድ ካብቶም ዓቢ ገንዘብ ዘለዎምን ኢንስቲቱሽናል ማኒ ይመፅእ ኣሎ ይብለው ተጠቐምሉ ትዕድል ኣም ኦልዌይዝ ጊቪንግ ዩ ሜንስትሪም ሚድያ ዝዛረብ ብዛዕባ ክሪፕቶ ብዛዕባ እዚ ቁጠባ ብዛዕባ ስቶክ ማርኬት እቶም ዘይትገብሩ ዘለኹም ተበገሱ ሓንቲ ምክሪ ክበኩም ኣብዚ $5 million you've got a problem but when you owe the bank $5 million you've got a problem but when you owe the bank $50 million, they've got a problem. Oh, wow. And when you owe the bank $50 million, they tend to call you, Marjorie, and they say to you things like, hey, how would you like to go to lunch this week? እንታይ ዝብል ዘሎ ምስጢር ናይ ሃብታማት እዩ ዝነግረና ዘሎ ሃብታም ካብ ሃብታማት ስድራ ስለዘይ መፅእ ኳነ ዝነገ ይገርመኒ እዩ ዘሎ ንባዕለይ እንታይ ዝብል ዘሎ ባንኪ 5 ሚልዮን ወይ 1 ሚልዮን 2 ሚልዮን 200,000 300,000 1 ሚልዮን 5 ሚልዮን ተለቂሕካ ኩሉ ግዜ ምስ ተሳቀየካ እዩ ባርያ ናቱ ግዙእ ናቱ ዝገብረካ ኢሉ ባንክ 50 ሚልዮን ተለቂሕካ ግን ንስኻ ፅቡቕ ንኽትህሉ ፅቡቕ ንኽትከውን ግርም ክትከውን እዩ ዝሓትት ድሃይካ ሓተካ ከመይ ኣለኻ እንታይ ከንሕግዘካ ቤን ክንድግፈካ ክብለካ እዩ ዝጅምር ምክንያቱ ንስኻ ተቤትካ ንስኻ ተወዲቕካ ዓበ ክሳራ ከጋጥሞ ከም ዝኽእል ስለ ዝፈልጥ ኢሉ ስለዚ መጠን እቲ ሃብቲ ዝወሰኽካ መጠኑ እቲ ገንዘብ ማዕከል ናይ ገንዘባት ባንክታትን ካልኦትን ኣብ ዙርያኻ እናወደቑ እንታይ ክንገብረልካ እንታይ ክንሕግዘካ ብኸመይ ክንተሓባበረካ ቴሌፎናትካ ቀልጢፎም እዮም ዝረኽብዎ ቀልጢፎም እዮም ዝምልሱልካ ማለት ኣነ እውን ኣብ ሂወተይ ኣብታ ደረጃ እዩ ዝረኣኽዋ ተቐደም ባንኪ ደዊልካ ቀልጢፉ ዘይምልሰልካ ቁጠባኻ ናዕበየ ምስ ከደ ናትካ ፍሉይ ኣድቫይዘር እዮም ዝገብሩልካ ዋላ እውን ናቶም ኣገልግሎት ኣይትድለ ናትካ ፍሉይ ኣድቫይዘር ኣለካ ክድውል ከለካ ድማ ቀልጢፉ ዝምለሰካ ዝሕግዘካ ትደሊ ኦፍኮርስ ባንክታት ኣብ ናተይ ቢዝነስስ ወይ እውን ኣብ ናተይ ኢንቨስትመንት ብዙሕ ቦታ የብሎምን ንዓታቶም ኣውፅኤ ባዕለይ ክገብሮ ስለ ዝደላነ ግን ጀነራሊ ሓበሬታ መጠን ሰብ ቁጠባ ዝኸደ መጠኑ ተዓለም እናፈተወቶ እያ ትኸይድ ናበለይ ዝኸይድ እንኮላይ ባንክታት ኣብ ዙርያኻ ክዝንብዩ ኢኻ ትረኽቦም ናበለይ ዝነግርና ዘሎ ስለዚ ተጠቀሙሉ እቲ ምክርናቱ እውን ክብለኩም ይደሊ ንመለስ ሕጂ
ሰራዊት ትግራይ ኣብ ዞባ ደቡብ ትግራይ ከተማ ኣላማጣ ዝርከብ ሰራዊት ምክልኻል ኢትዮጵያ ክወጽእ ቀጢን ትእዛዝ ሂቦም ኣብዚ ሳልስቲ ናብ ኣላማጣ ዝኣተወ ሰራዊት ትግራይ ነቲ ኣብ ማዓስከር ኣላማጣ ዝርከብ ሰራዊት ምክልኻል ኣብ ከበባ ብምእታዊው ንክወጽእ ቀጢን ትእዛዝ ሂቡ ከም ዘሎ ዝሕበር ዘሎ እዚ ምዕባለታት ዝርአ ዘሎ ኣብቲ ኣብ ወጥሪ ዝጸንሐ ዞባ ደቡብ ትግራይ ለውጢ ማሕደርቲ ይግበር ከም ዘሎን ነዚ ዘፈጽሙ ኣካላት ጸጥታ ድማ ከም ዝተለኣኹን ፕረዚደንት ግዜያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ምዝራቡ ስዒብ እዩ ሰምዑ ኣለኹም ኣብ ጉዳይ ትግራይ እንታይ በጽሕ ኢሎም ዝስምዕዎ ልክ ከዛ ታጣቂው ሲገባ ቀኝ ዋላ እንደተለመደው ያው ተጀመረ ፍርጣጣ ተጀመረ ከባድ መሳሪያውን ያዘለ ሽሽት ነው ሊወስዱብን ነው የሚል ሽሽት እና አላማጣ ላይ ያለው የፌደራል ፖሊስ ካምፕም መከላከያ ተብሎ የተቀመጠው ካምፕም ፈርሶ ሸሽቷል ቦታ ቀይሮ ነው ያለው ሸሽቶ ቦታ ቀይሮ ነው ያለው የተረጋገጠ ትክክለኛ ነገር ነው የምንነግራችሁ ድሮ ሰራዊት ናይ ብርሃን ጁላ ምሩኽ ብርሃን ጁላ ሰራዊት ናቱ ህድማን ኣጽዋራቱ ክህድምን ጀሚሩ ከም ዘሎ ይዝንገር ዘሎ እዚ ኻንታይ ዘርእየካ ኣብይ ኣሕመድ ኣይኮነን ምስ ካልኦት ገጢሙ ክዕወት ነቲ ፈጢርዎ ዘሎ ሓጓፋት ብነፍሱ ምስ ዝኾነ ይኹን ሓይሊ ገጢሙ ወላ ሓንቲ ለውጢ ከምፅእ ዘይክል ርሙስ ሰራዊት ሒዙ ከም ዘሎ ይዝንገር ዘሎ እዚ ርሙስ ሰራዊት ድማ ኣብ ዝኸዶ ክሃድምን ክዋረድን እምበር ክዕወት ኣይትርዮን ኢኻ ብኩሉ ዝወፅእ ዘሎ ሓበሬታ ድማ ሰራዊት ናይ ኣቢ ርሙስ ከም ዝኾነ ዝገልጽ ሓበሬታ ጥራይና ንርኢ ዘለና ጠንከር ያለ ነገር ቢመጣበት ጣርማበር ነው የሚደርሰው ምንም አትጠራጠሩ በዚህ በኩል ጣርማበር ድረስ ነው የሚሄደው ሁለት ታክቲክ ሊጠቀሙ ይችላሉ አንደኛ እንደለመዱት የተጨማሪ አማራውን እናስወድመዋለን በጦርነት የሚል ነው የትላንትና ሁናቴ አይደለም የሚጠብቀው ይጀምሩትና ይግቡበት እንጂ ምን ቅርጽ እንደሚይዝ ያዩታል እነሱ እና ኦዴድ ነው መከላከያ ሰራዊታችን ጦርነት አይፈልግም አገሩን ነው የሚጠብቀው ሉዓላዊነት ነው የሚጠብቀው ጦርነት በጭራሽ አይፈልግም ግን ደግሞ ጦርነትን ለማስቀረት ይዘጋጃል كم تري وزلهم تهديد فخرا نقوم مشيتن كبرزنا نايز بعلم زربش سراويت ناتو بزخدو يبرعنن يحد من كم زلون ابزغون يقوم بجك تهديد اب كتماتات ناتو عسكا بمنقد جنرالو مروخات سراويت اذا سلطن كم زبلو مرحتي سراويت مرح يوم زمسلو مرح يوم دحري مروخ نيرو بجك ممرح كالج جن تليرينالو سراويت ناتو دما كابو زفله بحريه بلون يزبحال زلو سلازي ابتي ناب ደቡብ ትግራይ ዝግበር ዘሎ ኩነታት ድማ እዚ ንሪኦ ዘለና ኩነታት እዩ እዝን ሰምዖ ጀነራል ነዚ ዝገለጸ ንጋዜጠኛታት መብርሂ ኣብ ዝሃቦ ልጋጣሚ ምዃኑ እውን ጸብጻብ ቴሌቪዥን ትግራይ ኣመልኪቱ እዮም ሰለስተን ካልኦት ናይ ሰራዊት ኣባላት ኣብ ራያ ኢና ዘለና ራያ ሁሉ ጊዜ ህልውና ተጋሩ ንምርግጋጽ ካብ ቀዳማይ ወያነ ጀሚሩ ካብ ኩናት ጣልያን ጀሚሩ ዕጥቃ ዓጢቑ ንህልውና ህዝቢ ትግራይ ከቢድ ዋጋ ዝኸፈለ ህዝቢ ትግራይ ኣብ ዝሓለፈ 17 ዓመት ኣጋጣሚ ኣብዚ ከባቢ ስለ ዝነበርኩ እንታይ ዝኣክል ዋጋ ከም ዝኸፈለ ንፈልጦ ኢና እዚ ዋጋ እዚ صلله خلخليو زواغازي واغا خسن وزن قاساسو اكلات له ادم يغور قمتي كم زي قبل بمحبارن حجون نصتا حيلتات تزوبان حزبن اب متحبار كم زركب غليصم نعايز تك محدار يلن اتحباباري كوميتي يزبرنبر زمدو محدار يلن كات وصي حيلن كوينن حجون نتزوبا اب متحبار يزركب اب دوب تግራይ ዝግበር ካብ ኮርነል ዓሊ ብዝብል ገለላ ዓለወት ኣዘዝታ ሓይልታት ትግራይ ብዝወሰንዎ መሪሕነት كم نريد لنا سراويت ناي تجراي نعبي حدا جودي وخمسة لون تجراي دما
ነቲ ዘሎ ኩነታት መዝሚዞም ይጥቀምሉ ከም ዘለውን ብፍላይ እቲ ወገን ኣምሓራ ዘሎ ነቲ ኩነታት ኣቐዲሙ ርእይዎ ከም ዝነበረ እቲ ደጋፊ ናይ ፋኖ ህወሓታይ ስትራቴጂ ክጥቀም ከም ዝኽእል ዝዛረብዎ ዝነበሩ ይትግበር ኣሎ መከላከያ ሰራዊት አሸንፎ አይችሉም። መከላከያ ሰራዊት የውጊያ ሞራሉም የላቸውም፣ ዝግጁነቱም የላቸውም። ድንፋታ ብቻ ነው የሚታየኝ በግሌ። ነገር ግን ቲፒኤልኤፍስ ያሸንፋል የሚለውን እና የኢትዮጵያ ዕጣ ፈንታ ማየት በተገቢ ነው ብዬ አስባለሁ። ላሳጥረው ቲፒኤልኤፍን ብቻውን የቲፒኤልኤፍ ስትራቴጂ ከዚህ በፊት እንዳለው ነው በተደጋጋሚ ተናግረዋል። ቲፒኤልኤፍ አንገቱን ደፍቶ ሲዘጋጅ የነበር ዋናው ምክንያቱ ፋኖና ሸኔ መከላከያውን ሲያዳክሙልኝ የመጨረሻውን ምት እኔ አሳርፌ ስልጣን ይዛለው የሚል ፕላን ስላለው ነው። ይሄ ተደጋግሞ አሁንም እቅዱ ያው ነው። ሰንታይም ዝብል ዘሎ ህወሓት ኣብ ዝዋን እዚ ምቹእ ኣጋጢሞ ከም ዘሎ ዝኸንታዩ ንኣብይ ኣሕመድ ንሰራዊቱ ነቲ ወታደራዊ ዓቕምናቱ ሸነን ፋኖን ቤላ ገይሮም ስለ ዘዳኸምዎ ብጅምላ ዝምራሕ ናይ ኣብ ሰራዊት ኣብ ዝዋን እዚ ተዳኺሙ ከም ዘሎ ፈሊጡ ህወሓት ድማ ተሓቢኡ ከምዚ ሓንቲ ዘይብሉ ድኹም ሓይሊ ኮይኑ ነፍሱ እናሰልጠነ እናደላደለን ፀኒሑ ሕጂ ተዳኺሙ ከም ዘሎ ፌደራል ምስ ፈለጠ ሰራዊቱ ኣቕኒዑ ንብልፅግና ሓንሳብና ሓዋሩ ናወጊዱ ናብ ስልጣን ክመፅእ ይደሊ ከም ዘሎ ይዝንገር። ብርግፅ ህወሓት ይኹን ናይ ትግራይ ሓይሊ ንኣቢን ሰራዊቱን ስዒሩ 4 ኪሎ ከይዱ ከም ብሓድሽ ከም መሓድር እዩ ኢልካ ክትሓስብ ኣዝዩ ከቢድ እዩ። ምክንያቱ ፋኖ ኣብ ዝዋን እዚ ወላ እውን ስዒርዎ እንተኸደ ስቕ ኢሉ ክቕበሎ ኣይኮነን። ፋኖ ኣምሓራ ዝበሃል ኣብ ዝቡቕ ደረጃ ኣቃውማ ዘለዎ እዩ። ስለዚ ንተጋሩ ስቕ ኢሉ ክቦም ኣይክልኒ። ግን ምስ ፋኖ ተረዳድዮም ምስ ሸነ ተረዳድዮም ብሓደ ገለ ክገብሩ ዝኽእሉ እንተኮይኖም ያ ብሓፈሻ እንታይ ንርኢ ኣለና ኢትዮጵያ ኣብይ ኣሕመድ ኢዝ ኢን ዲፕ ትራብል ኣብ ከቢድ ሓደጋ ወዲቑ ከም ዘሎ እዩ ዝንገር። ካልኦት ድማ ነዚ ኣብ ከምዚ ዘሎ ምስ ኤርትራ ዝሓስቦ ዘለካ እንታይ ይብሉ ኣለዉ ስምዑ። መንግስት ጋር እንደው ጭንቅላት ቢኖራቸው እኮ የህወሓትን ጦርነት እንዲያሸንፍ ትልቅ እገዛ ያደረገ የኤርትራ መንግስት ነው። ባጎረስኩ እጄን ተነከስኩ የሚባል ነገር አለ። ይሄን ያደረገው ስለዚህ ኤርትራን ደግሞ መግጠም አይችልም። ጥሩ አድርገው ነው ጥሩ ወታደራዊ ጥበብና ሳይንስ ያውቃሉ። ይበልጡታል። አብይን ስለሚበልጡት አርፎ ዝም ብሎ መናገር ነው እንጂ ምንም ነገር ሊያደርግ አይችልም። ስለማይችል በየቦታው እየሄደ የመተንኮስ ከሰው እኔ እንጃ ምን አይነት አባዜ እንዳለ እንታይ ዝብል ዘሎ ብሓፈሻ ናብ ኤርትራ ገፅካ ክግበር ዝኽእል ዕንደራኸ ኣሎ ዶ ንዝብል ሕቶ ክምልስ ከሎ እዩ። ናብ ኤርትራ ገፁ እንተደለየ እውን ንክገብር ዓቕሚ የብሉን እዩ ዝብል ዘሎ። ትማሊ ንህወሓት ዝነበረ ኩነታት ጠጠው ንኸብል ወይ እውን ካብኡ ንክድሕን ኢድ ናይ ኤርትራ ስለ ዝነበረ ጥራይ ድሒኑ መስኪ ናይ መንግስቲ ኤርትራን ህዝቢ ኤርትራን ድማ ኣክንዲ ዘኸለስኩ ኢደይ ተነኸስኩ ኮይኑዎ ነቲ ባዕሉ ዘድሓኖ ስርዓት ተገምጢሉ ሎሚ ናብኡ ተሰልቢጥዎ ብምህላው ኣብቲ ህዝብን ሰራዊትን ናይ ኤርትራ ዝረኸቦ ጉድ ናይ ብሓቂ ዝሕዘን ምዃኑ እንተኾነ ህዝቢ ኤርትራ ይኹን ሰራዊት ኤርትራ ብሳይንስ ዝተመልመለ ውትድርና ዝፈልጥ ኣገባብ ዝፈልጥ ብዝኾነ ይኹን መንገዲ ድማ በቲ ኣብይ ኣሕመድ ዘለዎ ኩነታት ናብ ኤርትራ ከይዱ ዝኾነ ነገር ክገብር ከም ዘይክእል ብኩሉ መንገዲ እዮም ዝነግሩ ዘለዉ። እዚ ከዓ ብዙሕ ንዓና ንምርግጋእ ወይ እውን ንዓና ተስፋ ንምሃብ ኣይኮነን። ዲስ ኢዝ ፋክትስ ኦን ደ ግራውንድ ኣብ ባይታ ዘሎ ኩነታት ብጭብጢ ዝተሰነየ ኩሉ ሰብ ዝርዮን ዝፈልጦን ዘሎ ሓቂ እዮም ዝነግሩ ዘለዉ። ስለዚ ኤርትራ ካብ ኣቢ ክመፅእ ዝኽእል ዕንደራ ከጋጥማ ይኽእል ዶ ኦፍኮርስ ከጋጥማ ይኽእል እዩ። ያሬት ከማን ዘይተርፍ ተኮይኑ ሕጂ እንደዝገብሮ ከማን ዕንደራ ናቱ ሓዳፊቱ ብኡ ገይሩ ክቃበፅ በተኮይኑ ኣነ ከመየ ዝብል ኣብ ካልእ ቪድዮታት ናተይ ውሪእኩም ኣለኹም እዮም። እንድሕሪ ከምዚኣ እናበለ መወሳን እናገብረ ምሉእ ሂወትና ኣብ ጉዕዞ ምዕባለን ግስጋስን ቁጠባና ተኪርና ንኸይንኸይድ መንእሰያትና ኣብ ግንባራት ተተኺሎም ንክነብሩ ምክንያት ናፈጠረን ምስምስ እናገበረን ኩሉ ግዜ ናይ ውግን ወረ ውግን ጅሆ ክሕዘና ዝፍትን እንድሕሪ ኮይኑ ብከምዚ ንዘበናት ክንቅፅል ኣይንኽእል ኢና ከም ሃገር። ስለዚ እዚ ሓደ ጉዳይ እዩ። ኩናት ጥራይ ግን ኣይኮነና ኣቢ ከውድቆ እቲ ዝዓበየ ከውድቆ ዝኽእል ንኣቢ ኣብዚ ከምዚኣ እናገበሩ እዮም ኢትዮጵያውያን ዝገልፅዎ ዘለዉ። ንሱን ጭፍሩ እውን ከምዛ እትሪእዎም ዘለኹም ኩላቶም ምስቶም ናይ ኦሮሞ ኣመሓዳሪት ናይ ኣዲስ ኣበባ ኣመሓዳሪት ብርሃን ጁላ ኣቢ እዚኣቶም እዮም ነቲ ሃገር ዘጥፍዋ ዘለዉ እናበሎም እዮም ዝገልፅዋ ዘለዉ። እቲ ዝዓበየ ፀገም ነቲ ሃገር ከውድቕ ዝኽእል ወይ እውን ነቲ ሃገር ንኣቢ ካብ ስልጣኑ ካልዮ ዝኽእል ኢሉ ጀዋር ዘውፅኦ ዘሎ እታ ዝበለፀት ፕላን ናይ ጀዋር እዚኣ ኩሉ ግዜ ድማ ፖስት ዝገብራ ዘሎ ኢኮኖሚ 50% ናይቲ ተቃውሞ ቁጠባ ክገብሮ ይብል ኣሎ። እዚ ኻ እንታይ እቲ ኢኮኖሚ ዝበሃል ቁፅሪ ሓደ ኮስት ኦፍ ሊቪንግ ፕላስ ስካይ ሮኬቲንግ ታክስስ መነባብሮ ንሰማይ ክትኮስ ከሎ ኣብ ልዕሊኡ ድማ ግብሪ ታክስስ ንሰማይ ይውንጨፍ ኣሎ። IMF ኣብ ጎረሩ ኮፍ ኢሎም ኣዶ ይበ ይብልዎ ስለ ዘሎ
donations plus rampant corruption ካልእ ህያባት ወሃብ ጠገለ ዘይብሉ ካብ መጠን ዝሓለፈ ብልሽውና ተደምሮ destructive civil war ነቲ ኩሉ ቁጠባ ዘብርስ ወላ ሓንቲ ረብሓ ዘይብሉ ኩናት ሓትት ወይ ከዓ ኣብ ውሽጣዊ ኩናት ስለ ዘሎ ተደምሮ ኢንፍሌሽን ስለዚ ቁጠባ 50% ውጥቀት ናይ ኣቢ ብቁጠባ ይክግበር ምክንያቱ ኩሉ ዝብሎ ዘሎ መናብሮ ናይ ኢትዮጵያ ናይ ብሓቂ ነቲ ህዝቢ እናኸብደ ይኸይድ ስለ ዘሎ ከይፈተወ ንኣቢ ንክጉሕፎ ክገብሮ እዩ 30% ድማ ኣብ በዓል እዩ ንጥፋኣቱ ዝሰርሕ ዘሎ ኣቢ ብኸመይ ድንቁርና ናቱ ተደምሮ ትዕቢት ናቱ ተደምሮ ሓሶት ናቱ ተደምሮ failure to learn from mistakes ኣብ መወዳእታ ድማ ኩሉ እዚ ድንቁርና ትዕቢት ኩናት ተሓሶት ኩሉ እዚ ካብ ቅድሚ ቀደም ትገብሮ ዝነበርካ ጌጋታት ደይ መምሃር ድማ መመሊሱ ናብቲ ውጥቀቱ ዝመርሖ ዘሎ 20% ድማ the struggle እቲ ቃልሲ ናይቶም ወገናት ማለት እዩ እዚኻ research experience planning strategy timing መወዳእታ ኩለን እዚአን ተደማሚረን ንኣቢ ክብንቅሮ ዝኽእላ እሰን እየን እናበለ ዝነግር ዘሎ ንዘላታ ኣብታ ዘላታ ተወሰኸታ ከም ዝበሃል ድማ እዛ ትሪእዋ ዘለኹም ድማ ነታ ዘላታ ተወሰኸታ ከም ዝበሃል ኣብይ ኣሕመድ ስርዓት ናቱ ንኸንቆልቁል ምክንያት ኮይንዎ ኣሎ ሓደ ካብቲ እግርግር ሕጂ ተፈጢሩ ዘሎ እቲ ከተማ ብክንደይ ቢልዮናት ኮሪዶር ልምዓት ተባሂሉ ዝተሰርሐ ውፅኢት ናቱ ክሳራታት ደረጃ ዘይብሉ ክሳራ ኣብ ልዕሊ ንብረት ኣብ ልዕሊ መኻይን ኣብ ልዕሊ ኩሉ ዓይነት ሎጂስቲካዊ ሕቶታት ኣብቲ ሃገር ሰብ መናብሮ ከቢድዎ ኣሎ እናተባሃለ ከሎ ድማ ዝርከቡ መኻይን በዚ ሕጂ ዘጋጥም ዘሎ ቀፃሊ ዝሃርሞ ዘሎ ማይ ብዙሕ ትሕተ ቅርፂ ብስንዕ ምንዕ ተሰሪሑ ዝነበረ ይወድቕ ኣሎ ጥራይ ዘይኮነስ መዓት ሽግሪ ገጢሙ ዘሎ እዮም ዝብሉ ዘለዉ ሕቶ ድማ እዚ ሸለሊልካዮ ክትሓልፍ ትኽእል ከም ዘይኮነን ኣብቲ ቁጠባ ናይቲ ኩሉ እቲ መናብሮ ከቢሩሎ ሽግር ኮይኑሎ ቁጠባ እናንሃረ ይኸይድ ኣሎ ክበሃል ከሎ እቲ ውፅኢት ናቱ ድማ ብዝርከቡ ለቃሕ ናይ ገንዘብ ዝተሰርሐ ትሕተ ቅርፂ ድማ መሊሱ ብከምዚ መንገዲ ናይ ተፈጥሮ ጉዳይ ፕላስ ፅቡቅ ዝኾነ ፕላኒንግ ብዘይምግባር ብዝተፈጥረ ኩነታት ይዓኑ ስለ ዘሎ ይበርስ ስለ ዘሎ ነቲ ዘሎ ሽግር አክንድ ዘላታ ተወሰኸታ ከም ዝበሃል ምር ነው ያለው አንደኛ ሲስተሙ ይሰራል እዚ ናይ ብልጽግና ኢንጂነር ዝነበረ እቲ ጽርግያታት ክሳዕ ክንደይ ብሶፊስቲኬትድ ሞዴልስ ተሰርሐ ምዃኑ ይነግር ነይሩ ኣባይታ ግን ዓነውነው ኢሉ እቲ ትሕተ ቅርፂ ክወድቕ መኻይን ክሕንብሳ እታ ጠናነሽ ትበሃል ዘላ ኣብዚ ነይራ ሓንቲ ቪድዮ ኢትዮጵያውያን ክወራዘዩ ከለዉ ዝተጠቀሙላ እስከንተላ ይበልጣል በሲስተም ለመምራት የሚያስችል መሰረተ ልማት መንገድ ውስጥ ቀብረናል የደህንነት ካሜራ መንገድ ውስጥ በደንብ አድርገን ከመሬት በታች አስገብተናል ከሁሉ በላይ ደግሞ የመዘጋ እንታይ ትብል ነይራ ዳነሽ ትበሃል ዘላ ከንቲባ ናይቲ ከተማ ኣብ ትሕቲ መሬትን ገለመለን ዝኾነ ሽግር ክርኢ ዝኽእል ካሜራታት ሃቢና ነርና good luck with that ከም ትሪእዎ ዘለኹም ተዓዲ ኢማጂን መኪናኻ ከምዚ ፓርክ ጌርካያ ናብ ፅርግያ ፓርክ ዝገብር ኣብዚ ዓድና ብዙሕ ፓርኪንግ ስለ ዘይርከብ ኢማጂን ኣብቲ እያ ዘላታ ማይ ከምዚ ኢሉ መፅኡ ዚሮ ክገብራ ከሎሲ ማይ ጉድነስ ኣብቲ ዓድኻ ከምቲ ዝድለ ኢንሹራንስ የለን ሸፈጥን ገለመለን ብክንደይ ሓይሊ ብክንደይ ጭቐቕ ዘፅረይዎ መኻይን ከምዚ ኢሉ መኪናኻ ማይ በትን ኣቲዋ ክንምንታይ ብልሽትን ክትካእ ዘይክእል ሃብትና ንርኢ ዘለና so again ኢትዮጵያ is in deep trouble ነቲ ዘላታ ተወሰኸታ እዩ ዝበሃል ዘሎ ናይ ኣብዚኣ ስምዕዎ እስከዚኦም ዝብልዎ ዘሎ ዋዛ ኣብቲ ዓድኻ ሓደ ካብቲ ዘንቀሳቅሶም ዘሎ ነዳድሲ ዋዛ ናይቲ ሃገር እዮም ዝብሉ ዘለዉ እስከዚያ ስምዑለይ ቡጌና ክንሰግር ያያችሁት ነው ሀይቃችንን አሁን ይኸውልሽ ድልድዩ ምናምን እየዋኘን ነው የምናልፈው ይኸው እንደምታዩት ነው አሁን በዚህ እንዴት ነው ስራ የምንሰራው እንዴት ነው ወይ ደግሞ ዶክተር አብይ ጣናነሽን እዚህ ጣልልን እዛ ከምታረጋጋት ይኸው እዚህ አርጋት ይኸው ጠናነሽ ኣምፃልና እንዶታ ብጎቦታት ትኸይድ ዘላ እንዶ ኣምፃልና ኣብዚ ስራሕ ክትረክብ ባሕሪ ባዕሉ መፂልና ኣሎ እናበሉ ዋዛን ጭርቃድን ናይ ኢትዮጵያውያን ምስ ዘሎ ኩነታት ማለት እዩ ኤኒዌይ ከም ንሪኦ ዘለና ኣብይ ኣሕመድ ካብ ሕማቕ ናብ ዝገደደ እዩ ዝኸይድ ዘሎ እቶም ፕሮፓጋንዲስትስ ናቱ ድማ ኣብ ዓዲ እንግሊዝ እውን ከምኡ የጋጥም እዩ ኣብ ጀኔቫ እውን የጋጥም እዩ ኣብ ኣሜሪካ ኣብ ኒውዮርክ ኣብ ካናዳ የጋጥም እዩ እናበሉ ከዳዕስዎም ይፍትንሉ ኣብ ካናዳ ከምኡ ተጋጠመ ፕሮፐር ኢንሹራንስ ኣሎ ኣብ ኤሮጳ ከምኡ ተጋጠመ መኻይንና ኢንሹራንስ ኣለወን ስለዚ ከምዚ ሓደጋ ክጋጥም ከሎ ክሳራ የብልካ ናብ ኢትዮጵያ ግን ክንዲ ምንታይ ኢንሹራንስ ኣለዎም ንባዕሉ እቲ ካምፓኒ ናይ ኢንሹራንስ ክዓቕሚ ኣለዎ ዶ ክንዲዚ ዓይነት ዳመጅስ ኣብ ሓደ ግዜ ክኸፍል ናይ ክንደይ ዓይነት ስንዕ ምንዕ ዝኾነ ኤኒዌይ ኢትዮጵያ ብኩሉ ነገር ኣይቀደወን ኣሎ ኣብይ ኣሕመድ
أمودة دما إزي تدمر تكال كل فاكتورس زبلو زنبرة بزي جوار محمد calculation نات مالتي تكونتات كساع كندي نعبي أب حدقة زود كونتات يفتر كم زلو يوم زنقر زلو ولسي كنا من تاي نزب دوتات زي سجيرو حيال كوينو كغتسل خل دما نايجزي حتى يمكن بلغ الحجي نابتي ناي زبان نابتي عندنا ناي تجارون بوليتيكا ناي تجارون كسر ከምቱ ንስኻ ሕዚ ቀረብካዮ ለኢትዮጵያስ ዲሞክራሲ ምፂና ኣላ ለኤርትራ ሃገር ምግባርናስ ከም ዓብዪ ዓወት ዘቕረብካዮ ምናልባት ልቲ ጀኖሳይድ መኽዓላይ ኩነታት ስዶ ክኾን ይኽእል ኢልካ ምፍታሽ ከድሊ እዩ ምክንያቱም ኤርትራ ደርገ ይኮነን ወሪሮም ፅይዋ ከምቲ ወረቐትካ ዘቕረብካዮ ኤርትራ 1947 ዓመተ ምህረት ብፈረንጂ ኣቆፃፅራ ላበይ ትኸይድ ዝብል ነገር ጣልያን ተመንጢሉ بدحري كلن عدت جبت العائلة إثيوبيا العائلة طاليان أوتسنا حلال تفعل لي مراجعات لروعة حمش عمت إكزوستيف زخونة صنعت تصنيعه بش عند شعات 50 عمت مرات توابرت منكسات إكزوستيف زخونة صنعت أنت أيش من كايري أكل إثيوبيا يلي بدحري أكل إثيوبيا عالم الفلتة ولا تم تاريخها وتسألتي نا إثيوبيا كلهم أكل إثيوبيا مسفلتوا كم زين ريوز لنا نتي إيرتراونت نيرترا كم هاجرون أملكت حتى زؤتو اللي تنايتجراي أب مقاب تجراي بزي سعر من قدي عبد السرح اللي زلوا أبد ما بزع جنزبين فسابز قبروا اللي زلوا نتيجة دوزك عم زلوا زبحال زلوا وجن نيرترا كم هاجرن أنا تزبن نتهاجرن كل جزء عبز معاقل بوليتيكا تشمي مملاب زلوا قالك هابطم نتيجة دو أكيد قفي يقول يوم زبالنا يوم وجنات ويون وجن تجراي أبتسم دو أصبح أونتاوي سئل اللوم زبحالو زنبرو زبلوا زلوا خانسمع أب ميديا قريب كذا كيو قلب حساس نيرو كأعتقد أنت وزوجت بتعمي مزرعة ربي سنبرت عم حبرها ميديا على تيك توك ولا هو بيوتيوب كالوتن مزرعة ربي سنبرت أجندة نيرا أب إرترا وانتجارو لو يوم زراعي أكل جزاي حماسين نزبل على العيلة عند من تايكم يقول نحنا تجاري كنا إرتراويين نزول بتحرق حجي تقوم أزبل الأجندة دمتهم بدعم تناددو عفتنا يركب كلتي هزبي زصمدو لهم زصعوبو أو بوانا نت أكتر أسخون زنك أساسو عبيتي أكتيفيستاتنا إرترا يمنيرهم مزيد تحيزهم من جزء مدويان جنس تفتيري لهم زال علنيرهم تاينو بالي خدلها حدث ملو كونتكست خسمعوا له سيلك هذا تايت هذا اللي كنا تتعمل تجمع وين زلوا ناي سوشيال ميديا ناي ميديا وين تجمع زلوا سخونة نجار كونسيل كاتوت سموتات دليا نجار كأوسام موزع زاد تزوج حودينس بتعنز دله هو من قدس خجاجيو خيد ناي مقبر لمدتات فلاي ناي تجراي أو ناي إرترا أكتيفيستات تلميذي سو تعاون كونتكست غازيتين ينتهيلاتني مبل سلسان شمونتن زوريا سلطانا سوا تصمدو زبل سيامة تواهيوئي تقارو علو ديمو سوا إلاتني سلازي أنا تقارو يلون موالدي صبوق ويس أب إرتراز اللو مسزو تقراي تمساسالي مننة تمساسالي تاريخ تمساسالي من نواورو باهلي زوم كالتير نورم فالي زلوم سوات أون نجرجن زيجنتهم عدم إرتاز قانون بهراو قديتا قانون أو سوال سلطنا لو يوم موالي زحيش خمناتي تخال أي سلالقنا هو أكلوا زي سراين حماسين تجارو بيقانون إليها أنا ولدي جنجرني خمي أكلوا زي سراي حماسين تجارو مخانو ولدي سلجنجرني ساينس ونتريخ أي خمو سلجخانة ناي عدواسي كفتنا عدو خالا بمتى تا حنتي أدو نيراما ويناي عدواسي كفتنا عدو خالا بمتى أخذ فليها بقنانوا بكايدا بزراروا ببهلي ببصقو بمرعى بتسكر بمتى تفليها تحنتي ناي فاتي أدو ناي قلوم خدا أدو أبزيا زلو سب أبزح صراح زحجي زبع زلو خريتو مستس أمدو زبع البروجكت زتحازيا بالله مغنياتو تي أمدو زبع زلو نزي سب زملو بملو نسوزو قاصرو بروجكت خمسة كونر دو جينا نوزلنا سمدا مالت أمونغو كلتي يزبي زقبر زلو قعزونا سلامن رقعتن نتزو بعد ما أبزي تدلي يكوناتن عندنا نخياتو كابوتي خا ناب سلامن رقعتن دو سدي سلازي أب تسمدو زبال زلنا بروجكت بزح جزء وزلو خريتو زملا سايكونن نزي سب زقن بتدقاقامي نتي أقداسي متكلنا إرتراويان كتحس رايزي كونه legitimize نتونو سوزبالو أبزي دحن
ሓንቲ ብዚ ዝበላ ስምዕዎ እስከዳሓን ሕተት ዝበለ ንሰውን ብጣዕሚ ኢኻ ትሓፍር ስኸምዚ እናተመላለስካ እንድሕር ትኸይድ ኮይንካ እቲ ተጀሚሩ ዘሎ ፅቡቕ ነገራት ናብ ሓደጋ ክወድቕ ስለ ዝኾነ እዚ ስኡልካ ኢግኖር ትገብሮ ወለደይ ዝነገሩኒ ከምኡ እዩ ኣካል ጉዛይ ሰራይ ሓማሴን ተጋሩ ምዃኖም ወለደይ ስለ ዝነገሩኒ ብሳይንስ እውን ተሪኢኻዮ ከምኡ ስለ ዝኾነ እታ ሓንቲ ኣዶ ናይ ራማ ወይ ናይ ዓድዋ እንታይ ዝብል ዘሎ እዚ ሚስተር ሳይንቲስት ዝኽነብሎ እንታይ ዝብል ዘሎ ይቕረታ ሕተት ዝበሉኒ ሰባት እውን ኣለዉ እዚ ከዓ ናይ ብሓቂ ዝሕፍር እዩ ምክንያቱ ኣኩለ ጉዛይን ሓማሴንን ሰራይን ተጋሩ ብሳይንስ ንሱ ዝፈልጦ ሳይንስ ማለት እዩ መጀመርያ እንታይ ዓይነት ሳይንስ እዩ ዝዛረብ ሪፈር ትገብር ዘሎ ኣብዚ ካላርስቲ እዩ ብዛዕባ ዲኤንኤ ዝዛረብ ዘሎ ብዛዕባ ጂንስ ዝዛረብ ዘሎ I don't understand ምክንያቱ ብዛዕባ ወላ ሓንቲ ጭብጦ ክህልዋ ከም ዘይክር ርግፀኛ ካብ ሓሊፉ ድማ እንድሕሪ ኤርትራውያን ተጋርዮም ኢለሲ ነቲ ፅምዶ ክፀልዎ ትብል ኣለኻ who the hell are you ንሕና ኤርትራውያን ኢና ኣሚን ቀዳማይ ነገር እቲ ትግራውነት ትብለ ዘለኻ ኣብ ትግራይ እውን ኣይሰርሐልካን ኣለኹ ነግረካ እቲ ትግራዋይ መንነት ዶ ወላ ጅንዕፍሪ ዶ ትብለ ዘለኻ ኣብቲ ትግራይ እውን ተቐባልነት ዘለዎ ሓሳብ ኣይኮነን ኤርትራ ኣበየናይ ዘበን እያ ትግራዋይ ተባሂላ ኤርትራ ውሲ ኣበየናይ ዘበን እዩ ትግራዋይ ተባሂሉ ተፀዊዑ የለን ኣብ ታሪክ ተዲኻ ንለኻ እዚ ትግራዋይ ትብሎ ዘለኻ ኣብቲ ክብርታት ተመፂኻ እቲ ናትካ ኣይደንቲቲ ትግራዋይ ትብሎ ዘለኻ ፌክ እዩ ምክንያቱ ተጋሩ ባዕሎም ኮፍ ኢሎም ዘሎ there is no such a thing ይብሉኻ ኣለዉ የትካ ባዕልካ ዳሲስካ ምስኦም ተማጎት ትግራዋይ ዝበሃል መንነት የለን እዮም ዝብሉኻ ዘለዉ ንሕና ኤርትራውያን ግን ኤርትራውያን ኢና ተርዲኻ ንለኻ ወላ እቲ ናይ ጥንትን ብጅንዕፍሪትን ገዲፍካዮ ካብ 1890 ዝበሃል ኤርትራ ትበሃል ሃገር ኣላ እዞም ሰባት እዚኣቶም ድማ ሓደ ዓይነት ዕጨፍንታ ንነዊሕ እዋን ኣጋጢሞም እዩ ጥልያን ንኩሎም ብሓደ ገዚዎም ነይሩ ሓደ ኮመን ዝኾነ ፀላይን ሓደ ንኩሉ ህዝቢ ብሓደ ይረግፆ ስለ ዝነበረ ሓደ ስምዒት ኣለዎ ስለዚ ካብኡ ዝመንጨወ ጥራይ ሓያል ዝኾነ ሰረት ዘለዎ ኤርትራውነት ዝበሃል መንነት ኣሎ ኪኑ እውን ተቐፂልካ እውን ብሙሉእ ኣብ ኤርትራ ዘሎ ሰብ ብሙሉእ እየ ዝብለካ ዘሎ ሓደ ብሓደ ዝኾነ ኤርትራዊ ኣነ ትግራዋይ እየ ዝብል ኣይትረክብን ኢኻ ቅድሚ 3-4 ዓመታት ወይ ቅድሚ 5 ዓመታት በዓል ንስኻን ናትካ ካድረታትን ዝጎስጎስዎም ተጋሩ እየ ዝብሉ ነይሮም ቅርብ ኢልካ ንሓደ ትግራዋይ ሲ ንሓደ እቲ ትግራዋይ እየ ዝብል ዝነበረ ኤርትራዊ ኪዳታት ትግራዋይ እንድሕር ኢልካዮ እምኒ ክድርብየልካ እዩ ዝጅምር ምክንያቱ ፀርፊ ኮይኑ ስለ ዝስምዖ ትግራዋይ ፀርፊ ስለ ዝኾነ ኣይኮነን መንነቱ ስለ ዘይኮነ ንሓደ ሱዳናዊ ሓበሺ እንድሕር ኢልካዮ ሕማቕ እዩ ዝስምዖ ኬትካ ፈትኖ ወዲኻ ንሓደ ኬንያዊ ኢትዮጵያዊ ኢልካ ተፀቢዕካዮ ሕማቕ እዩ ዝስምዖ ዘይናቱ ስለ ዝኾነ ንሓደ ስዊሳዊ ጀርመናዊ እንድሕር ኢልካዮ እውን ሕማቕ እዩ ዝስምዖ ዘይናቱ ስለ ዝኾነ ስለዚ ንሕና ኤርትራውያን ኢና ተርዲኻ ንለኻ ንሕና ኤርትራውያን ኢና ብኤርትራውነትና እንኮርዕ ኢና ሓደ ካብቲ ኣብ ኤርትራ ዘሐጉሰና ነገር ዘኹርዓና ነገር ተሎ ድማ ኤርትራውነት ሰብ ተኺቡ ዝሃበና ኣይኮነን ብደም ሰማዕታት ኤርትራ ዝተረጋገፀት ኤርትራ ትበሃል ሃገር ኤርትራውነት ዝበሃል መንነት ዘለዋ እዩ ስለዚ ንስኻ ፅምዶ ስለ ዝተጀመረ ወይ እውን ኣብ ፅምዶ ገለ ተራ ስለ ተፃወትካ ተጋርዮም ኢልካ ተዛረቦ ዘለኻ ኪኑ ዕንደራ ዝሓለፈ ቀይሕ መስመር ኢኻ ትሰግር ዘለኻ ይቕረታት ኣይኮነስ ይቕረታታት ክትሓተሉ ይግባእካ ምናልባት ምእንቲ መጎጎት ሕለፍ አንጭዋ ተባሂሉ ካብ ኤርትራ ዝኾነ ይኹን መልሲ ተዋህበካ ክኸውን ይኽእል ምክንያቱ ደ ቢገር ፒክቸር ይርዩ ስለ ዘለዉ ዕንደራን ሸፈጥን ድማ ልሙድ ተርእዮ ካባኹም ስለ ዝኾኑ ቴክ ምናልባት ንሳቶም ሸለል ክብሉካ ይኽእሉ ብወገን ኤርትራውያን ኣብ ደገ ዘለና ግን ሸለል ክንብላካ ንኽእል ንፅምዶ ስለ ዝፈተናዮ ዕንደራ ናትካ ሸለል ኢልና ክንሓልፈ ይኮናን ሶ መጀመርያ ተጋሩ የሚልካ ተጋሩ ከምዘይትገብረና ንፈልጥ ኢና ንዓብ ስራሕ እቲ ፅምዶ ሰላም ናይቲ ህዝቢ ንስኻ ድማ ንምሉእ ህዝቢ ትግራይ እውን ትውክል ሰብ ስለ ዘይኮንካ እቶም ህዝቢ ኣብ ጎረባብቲ ዘሎ ብሰላም ክነብሩ ይደሊ ንስኻ ትኽተሎ ዘለካ ሎጂክ ግን ቢኤስ ይበሃል ወይ ከዓ ቦልሽት እዩ ዝበሃል ከይድካ ኣብ ካልእካ ተጠቀመሉ ኤርትራውያን ዝውክል ኣይኮነን እንተኽኢልካ እቲ ትግራውነት ዶ ጅንዕፍሪ ዶ ትብለ ዘለካ ኣብቲ ዓድኻ ጌርካ ንህዝብካ ከተጥዕም ፈትን ኤርትራውነት ግን ዘኹርዓና መንነት ኣለና ናይ መንነት ፀገም የብልናን ቅልውላው ዘለኩም ንስኹም ኢኹም ክሳብ 2018-19 እኮ ትግርኛ ዘይትዛረብ ዝነበርካ ህዝቢ እኮ ኢኻ ኣነ ኣብ ኢትዮጵያ መጀመርያ ኣብ 2015 ገለ ኣብ ዝኸድኩሉ ኣዲስ ኣበባ ከይተረዳእና ኣብ ናይ ተጋሩ ሆቴል እየ ነይረ ኩሎም እቶም ኣብቲ ሪሰፕሽን ዘለዉ ተጋሩ እዮም ትግርኛ ግን ኣይዛረቡን እዮም ዋይ ዛት ናትካ ስርዓት 26 ዓመት ኣብ ኣዲስ ኣበባ ከመሓድር ከሎ ትግርኛ ዘይዛረብ ህዝቢ ዝነበረካ ስጂ ተገምጢልካ ካብዛ መንነት ክትዛረብ ንመን ኢኻ ክትምሮ ከይድ ንህዝብኻን ንነብስኻን ሓራ ውፃእ ድዕርዩ ንካልእ ክትዛረብ ትኽእል ኣብ ኤርትራ ግን ክብሪ ዘለዎ ታሪክ ዘለዎ መንነት ዘለዎ ብኡ ዝኮርዕ ህዝቢ እዩ ዘሎ ስለዚ ንሕና ክብርታትናን ሃገርናን ህዝብናን ሓሊና ኢና ምሳኻ
ፅምዶ ንገብር ዘለና እምበር ኣብ ውሽጣዊ ኩነታትና ክትፃወት ኣይኮንካ እዚ ድማ ካልኦት ሰባት ሸለል ክብሉካ ክእሉ እዮም ግን for sure ኣነ ሸለል ክብለካ ከም ዘይኮንኩ ብከምዚ መንገዲ ድማ ዝኾነ ይኹን ኮምፕሮማይዝ ከም ዘይገብር እዚኣ ግን ኤግዛክትሊ ነዚ ሰብ ዝምልከት እዩ ከይሓፈረካ እምበር ኣብዚ ስምዑ ለይ እንታይ ዝብል ዘሎ ትግራዋይ ኢኻ ምባል ሓደ ዝሕፍር ዘይኮነ ዘኹርዕ እዩ ካልኣይ ድማ እቲ ዝተዛረብክዎ ዘረባ እውን ማለት እዩ ምስ ግህሰት ናይ ኤርትራ ግዝኣታዊ ሓድነት ይኹን ሉዓላዊነት ዘተሓሕዝ ነገር የብሉን ኣይ ኣነ ማነው ኣካል ውፃኢ ሰራይ ሓማሴሲ ተጋሩ ኣይኮናን ዝብል ሰብ ተሃልዩ ሳይንቲፊካሊ ዝከራኸር ሰብ ተሃልዩ ትግራዋይ ኢኻ ምባል ሓደ ዝሕፍር ዘይኮነ ዘኹርዕ እዩ ካልኣይ ድማ እቲ ዝተዛረብክዎ ዘረባ እውን ማለት ኮናን ዝብል ሰብ ተሃልዩ ወሓጥያን ተበልኳስ መሊሳ ትጎስሞ ዝበሃል እዚ እኮ እዩ ትግራዋይ መንነት ንዓኻ ከኹርዓካ ይኽእል ይኸውን እዩ and I don't care እንታይ ይስምዓካ ንዓኻ ንዓይ ከም ኤርትራዊ ግን ንዓይ ከም ኤርትራዊ ትግራዋይ ክትብለኒ ከለካ ግን ዘሕርቀንን ዘቆጣዓንን ነገር እዩ ልክዕ ከምቲ ሃገራዊ ልኡላውነትና ግዛታዊ ዶብና ኩሉ ልክዕ ከምኡ ኢኻ ኤርትራውነትና ድማ መሰረት ናይቲ ስኻ ትብሎ ዘለካ ኢኻ ልኡላውነትና ግዛታዊ ዶብና እኮ ኤርትራ ስለ ዝኾነ እኮ እዩ ኤርትራዊ ድማ ብኤርትራ ዝቕመጥ ዘሎ ኤርትራዊ መንነት ኣለዎ this is very simple ንስኻትኩም ኢኹም ኣብ ሓሸውየ ትነብሩ ዘለኹም እታ ኢትዮጵያ ትበሃል ንሓትሕታ ትባላዕ ዘላ እኮ ኢትዮጵያውነት ዝበሃል መንነት ልዕሊ ካልእ ብሄራታዊ ዘሎ ልዕልዩ ነታ ኢትዮጵያውነት ከቀድም ስለ ዘይከኣለ ዝተፈጠረ ፀገም ምዃኑ ዘይርድኦም ሰባት ምዃኖም ኮይ ዝገርመና ነ ኢትዮጵያውያን እታ ዝዓበየ ፀገም ናቶም ኦሮሞ ቀዳምነት ብኦሮሞ ስለ ዝሓስብ እዩ ተረዲኻኒ ትግራዋይ ትግራውነት ጥራይ ስለ ዝቀድም ዘሎ እዩ ኣምሓራ ድማ ብዛዕባ ኣምሓራ ጥራይ ስለ ዝሓስብ ካልእ ብሄራታዊ ዘለዎ ኤርትራ 9 ብሄር ኣለና ነፍሲ ወከፍና ከምዚ ከምናትካ ክንሓስብ ተጀሚርና ዝገደደ ድማ ዘየለ ፅንፅዋይ ኤርትራዊ ወዲ ሓማሴን ኤርትራዊ እዩ ሓማሴን ኢኻ ትግራዋይ እንድሕር ኢልካዮ ክበልዓካ እዩ ዝደሊ ትግራዋይ ስለ ዘይኮነ ምሱ ዝተሓሓዝ ስለ ዘይብሉ ተጋሩ እኮ ብኤርትራ ነይሮም እዮም ተጋሩ እዮም ካብ ዝበሃል ነይሮም ምናልባት ብጌጋ ንኩሉ ዓጋመ ንብል ነርና ምክንያቱ ፅብብ ዝበለ ኣተሓሳስባ ስለ ዝነበረት ሰብ ዓጋመ ማለት ንትግራዋይ ዝውክል መስለና ነይሩ ድሓር ግን ዓጋመ ሓደ ዞባ ናይ ትግራይ በቲ ኮይኑ በቲ ተጋሩ ክንዲ ምንታይ ብኤርትራ ይቕመጡ ነይሮም ተጋሩ ዓጋመን እዮም ዝበሃሉ ነይሮም እምበረይ ኤርትራውያን ኣይኮኑን ዝበሃሉ ነይሮም ዝኾነ ኤርትራዊ ድማ እዛ ትብላ ዘለካ ቃል ንዓኻ ከተቑርዓካ ድያ ተሕፍረካ ንዓኻ እዩ ዝምልከት ምስ ነብስኻ ተዘራረበላ ንኤርትራውያን ግን ኣይትምልከተናን ስለ ዝኾነት ኣይተድልየናን እያ ሒዝካያ ስውር በል ኣብ ካልእ ካ ክሰርሕ ትኽእል ኢኻ ትኻል ኣጀንዳኻ ግን ኣብ ካልእ ኣብቲ ናይ ፅምዶ ገለመለ ዮር ኦኬ ዘለኻዮ ክትገብር ትኽእል ኢኻ ካብ ሓሊፍካ ግን እዚኣ ፈንጣሕታሕ ደረት ተተገበረላ ደስ ይብለና ኣነ ብወገነይ ከባቢ እገላ በለሳ ዘሎ ፀሮና ዘሎ መስመር ናይ ስግሮዶ መሳርሒ ነይሩ ናይ ገበን መሳርሒ ነይሩ ሰባት ዓፊንካ ካብ ውሽጥን ካብ ደግን ካብ ዘለዎ ቤተሰባቶም ሳንቲም ክንዲዚ ልቀቁሞ ሰውኩም ክንፈትሐልኩም ገለ ዝበሃል እዚ ዓይነት ናይ ገበን መሳርሒ ነይሩ ብመን እዮም ዝዕፈኑ ነይሮም እቶም ሰባት ብኩሉ እዩ ብኤርትራውያን እውን ተጋሩ እውን ማለት ብኩሉ እዩ ኣብዚ ኸ ሂማን ትራፊኪንግ ኣነ ካብ ካልኦት እውን ዝተፈላለየ ግዜ መፂኡኒ ነይሩ ስቲል ወላ ድሕሪ ዝፅምዶ ካብ ኤርትራ መንእሰያት ይጭወዩ ከም ዘለውን ኣነ ሰማዕኮ ብተጋሩ ተጨውዮም ናብ ትግራይ ይኣትዉ ከም ዘለውን እቶም ተጋሩ ድማ ካብ ኤርትራውያን ኣሽሓት ይሓቱ ከም ዘለውን ሓደ ሰብ ከም ኢሉ ፅሒፍለይ ግን ዝተረጋገፀ ስለ ዘይኮነ ሕጂ ግን በዓል ክብሎ ስለ ዝጀመረ እዚ ልዑል ጥንቃቐ ዘድልዮ ኩነታት ኢና ንርኢ ዘለና ደብረፅዮን እዚ ጌታቸው ረዳ ደጋጊሙ ከም ዝበሎ መራሕቲ ናይ ትግራይ ዝሳተፍዎ ዘለው ብልሽውና ሂማን ትራፊክን ይካየድ ከም ዘሎ ብዙሕ ግዜ ካብ ስልጣን ከይወረደ ከሎ ዝብሎ ዝነበረ እዩ ስለዚ ኣጋይን እዚ እውን እቲ ኤርትራ ጥንቃቐ ክገብረሉ ከም ዘለዎን ፅምዶ ኣነ ኣንፃር ፅምዶ ወይ እውን ገለ ይኮንኩን ዝደሊ ዘለኹ ፅምዶ ግን ኣብኡ ተሓቢእካ ካልእ ኣጀንዳታት ምግባር ቅቡል ክኸውን ኣይኮነን ኤርትራውያን ድማ ነዚ ክንቃወሞ ኢና ምስ ጎረባብትና ምስ ኩሎም ህዝብና ከምቲ ድስ ዝብሎ ዘሎ ኣብ ከምዚ ዓዲ ዘለና ኣብ ከምዚ ዓዲ ዘላን ዘለዋ ቁኖናታ ልክዕ ከምኡ ከዓ ምስ ሱዳን ኣለና ስክበልዎ ዝርድኦ እንተኮይኑ ትርእሱ ሱዳናውያን ግን ኣይበሃሉን እዮም ትዮም ኣዲኻኒ ሱዳናውያን ኣይበሃሉን እዮም ቁሩብ እቲ ርእስናቱ ኣብ ፅበት ዝተመርኮሰ ስለ ዝኾነ ፅባሕ ንግሆ እውን ምስ ጎረባብትካ ክትነብር እዝን ወዲ እዚ ናተሓሳስባ ኣብ ኢትዮጵያ ስለዘስረፅካዮም ከም ሕሱም ዝፀልኡኻን ከጥፍኡኻን ዝደልዩ ኤኒዌይ ገለ ብዛዕባ ኤርትራውነት ንዘይተረድኦ ግን ድሓን ኣብቲ ፅቡቅ ዜና ንስከር Story
of Alexander Isak, the Swede born to Eritrean parents who is making history. Perhaps it was inevitable when he scored the winning goals in Stockholm derbies as a teenager, when he became the youngest goal scorer in his boyhood club's history. ኣይኮነን ኣብ ኤርትራ ተወሊዱ ዝዓበየ ሰብሲ ኣብ ሆላንድ ተወሊዱ ዝዓበየ ኤርትራውን ኣብ ስዊድን ተወሊዱ ካብ ስድራ ኤርትራውያን ስድራ ቤታት ኩርዓት ኤርትራውያን ዝተወለደ ኣሌክሳንደር ኢሳቅ እውን ኤርትራዊ ስዊድናዊ ዝበሃል ስለዚ ኤርትራውነት ድማ ኣሌክሳንደር ኢሳቅ ናይ ፕሪሚየር ሊግ ሬከርድ ክሰብር ቀሪቡ ከም ዘሎን ሓደ ኣብ ኤሮፓ ኣብ ፕሪሚየር ሊግ ኣብ ናይ ዓዲ እንግሊዝ ዝዓበየ ሊግ ማለት እዩ ዝኸበረ ተፃዋታይ ክኸውን ከም ዝኽእል ዝንገር ዘሎ ንሱ ድማ ንሶምን ክሳብ 300 ፓውንድ ክኽፈል ከም ዝኽእል ሓድሽ ኮንትራት ክገብር ከም ዝኽእል ሚድያታት ንግሆም ምሸትን እየን ዝዛረባ ዘለዋ ስለዚ ኤርትራዊ ቢንያም ግርማይ ኣብ ቱር ዲ ፍራንስ ንዓለም ምሉእ ከዛረብ ከሎ ኣሌክሳንደር ኢሳቅ ድማ ተመሳሳሊ መዛረቢ ናይ ኩዕሶ እግሪ ዓለም ኮይኑ ኣሎ ስለዚ ኤርትራ ንስኻ ኣብታ ፀባብ ርእስኻ ነቲ ቅድሚኡ ዝነበረ ይዛረብ ዘለኹ ብዛዕባ ኤርትራ ዘይተረዳእካ ብዙሕ ኣሎ ኤርትራ ንሽተይ ከይትመስለካ ዓባይ ሃገር እያ ህዝባ ድማ ታሪክ ካብ ምስራሕ ዓዲ ውዒሉ ዘይፈልጥ እዩ ስለዚ ንኣሌክሳንደር ኢሳቅ ኣምላኽ ሓሳብ ልብካ የስምረልካ ኣነ እኳ ናብ ሊቨርፑል ክኸይድ ሊቨርፑል ዝፈትዋ ክለብ ኣይኮነትን ግን ክኸይድ ደልየ ስለምንታይ ኣብቲ ከሪየር ናቱ ኣብ ዝላዕለ ደረጃ ክዲብ ይደልየ ኣብ ኒውካስል ዝኣክል ዓወታት ኣመዝጊብሎ ኢትስ ታይም ፎር ዓበይቲ ሊጋት ዓበይቲ ዋናጩ ክዓትረላ ዝኽእል ሊቨርፑል ድማ ኣብ ፅቡቅ ኣቃወማ ዘላ ክለብ ስለ ዝኾነት ናብ ሊቨርፑል እንድሕር ከይዱ ምስ ሕጂ ዘለዎ ኩነታት ዝበለፀ ናይቲ ካሪየር ናቱ ኣብ ኩሉ ፕሪሚየር ሊግ ንክዕወት ድዩ ቻምፒየንስ ሊግ ንክዕወት ድዩ ኣብቲ ናቱ ሌጋሲ እውን ዓብ ነገር ክኸውን ስለ ዝኽእል ኣብ ኒውካስል ብዙሕ ኣስተዋፅኦ ገይሩን ዝብፃሕ ደረጃታት በፂሑን እዩ ስለዚ ኣይ ሆፕ ሕጂ ኔክስት ዲል ናቱ ምስ ሊቨርፑል ሃሪሙ ናብ ዝበለፀ ደረጃ ክድይብ እሞ ንሃገሩን ንህዝቡን ዝለዓለ ኩርዓት ንክኸውን ኢና ንደሊ ዘለና እዚ ተዛራባይ እንታይ ይብል ፀኒሑ ስዊድናውያን በታ ዓወታት ናይ ኣሌክሳንደር ኢሳቅ ባህላዊ መግቢ ናይ ስዊድን ናብ እንጌራን ጣይታን ናብ እንጀራን ናብ ዝግንን ክቅይርዎ ኣለዎም እናበለ ሪኮሜንድ ገይርሎም ኣሎ ስለምንታይ this guy is becoming a phenomenon ናይ ኩዕሶ እግሪ ዝለዓለ ሌጀንድ እናኾነ ይመፅእ ኣሎ ተፈታውነት ናቱ ድማ ጥርዚ ዝበፅሐ ተፃወታይ እዩ ምክንያቱ ኣነ ኢለ ኣሌክሳንደር ኢሳቅ ካብ ካልኦት ተፃወቲ ዝፈልዮ ብዙሕ ነገራት ኣሎ ቲፒካል ፀሊም ተፃወታይ ገንዘብ ምስ ረኸበ ፈንጣሕጣሕ ክብል ሸብዳዕዳዕ ክብል ኢኻ ትሪዮ እዚ ግን ንፍዑ ተፃወታይ ጥራይ ዘይኮነስ ስማርት ሰብ ምዃኑ እውን ዓብይ ኣስተዋፅኦ ኣለዎ ምክንያቱ በሊሕ ሰብ ስለ ዝኾነ ብልሕናቱ ንዓና እውን ነታ ኤርትራ እውን ብፅቡቅ ከም ትጥቀስ ንቢንያም ክንደይ ግዜ ከምኡ ኢለኩም ብሽክሌታ ንፍዕ ምዃኑ ጥራይ ዘይኮነስ ኣብቲ ካብ ብሽክሌታ ወፃኢ ዘርእዮ ካራክተር ዘረባ ናቱ ብስለት ናቱ ዓብይ ኣገዳስነት ኣለዎ ዝበልኩም ኣሌክሳንደር ኢሳቅ ድማ ኣብ ነፍሱ ከፋፍ ዝኸፈታ ኢንተሊጀንት ሰብ ምዃኑ ስለ ዘርኢ ምስ ኤርትራ በዚ ክትግለፅ ከላ ወይ እውን ንኤርትራ ዝገልፅ ተፃወታይ ክኸውን ከሎ ዓብ ኩርዓት እዩ ዝስማዓና ስለዚ ንኣሌክሳንደር ኢሳቅ ናብ ዝዓበየ ደረጃ ንክበፅሕ እየ ዝምነየሉ ኣምላኽ ድማ ነቲ ጉዕዞ ሂወትካ ይተሓወሰካ ክብሎ ይደሊ ኩላኻትኩም ድማ ሞራል ሃቡለ ኢኹም ንዑ ምክንያቱ ሞራል ዝግብኦ ተፃወታይ እውን ስለ ዝኾነ ናይ ሓንቲ ካልእ ኣብዚኣ ቅድሚ ምውዳይ ሰብ ክመሃረላ ዝኽእል ኢሉ ዝገበራ እስከ ቪድዮ ክንሰምዕ ወይ ከዓ ምና ምሻል ከምዚ ሕጂ ዘርእየኩም ገይሮም ይሰርቁ ስለዘለዉ ካብ ከምዚ ኣዝዮም ክጥንቀቑ ኣለኩም ከመይ ገይሮም ከም ዝሰርቁ ዘለዉ ሕጂ ከርእየኩም እየ ቅድሚኡ ግን ፈሎ በሉን ኢኹም እዛ ትሪእዋ ዘለኹም እዛ ጨርቀ ኢኹም ቀመላ ከምዚኣ ገይሮም ይሕዝዋ ሽዑ ነታ ካቴና ከምዚኣ ገይሮም ከቢቶም ከምዚኣ ገይሮም ሰርቁዋ ማለት እዩ ሕጂ ስኻይ ትሪእዮም እኒኻ ነዚኣ ዘርእዩ ከምዚኣ ገይሮም እዚኦም ኣብ ጅቦም እትዮም እዚኣ ንግፍ ኣቢሎም ይሰርቁኻ ማለት እዩ ኣብ ኣሜሪካ ዑደት ክትገብር ቀኒኻ ኣይተራኸብናን ኣጋጣሚ ኮይኑ መጨረሻ ግዜ ኣብዚ ከም ዘለኹ ስልኪ ረኺብካ ደው ኢልካለይ ግዜ ሓፂሩ ግን እዛ ዕላል ኣብ ኣሜሪካ ከለካ ንገብራ ኣይከኣልናን ግን ሕጂ ኣብ ዱባይ ከለካ ንትራንዚት ብዝፅዑቕ መደብካ እዛ ዕላል ዕድል ስለ ዝሃብካኒ ደጊመ መስጊነካ ፍፁም ገብረ ስላሴ መን እዩ ምባል ቅድም ብዛዕባ ድሕረ ባይታ ቅድሚሕታት ሓንቲ ናተይ ናትካን ሌላ ላርጋ 10 ዓመት እንድሕሪ ትኸይድ እዩ 2003 መጀመርያ ፌስቲቫል ኣብኡ ናይ ትካልካ መፋለጢ ፌስቲቫል ኣብ ኤክስፖ ዝገበርካ ኢና ተፋሊጥና ብድሕሪኡ ትሕውነትና ዕርክነትና ቀፂሉ ፍፁም ገብረ ስላሴ ውሕሉል ርኩት አንተርፕረኖር እዩ ወናኒ ትካል ጃምቦ ግላስ ዓብ ትካል እዩ ብዙሕ ሰራሕተኛ ዘለዎ
ኣብ ርእሲኡን ፍጹም ገብረስላሴ ከዓ ፍሉይ ተውህቦ ኣለዎ ፍሉይ ፍቕሪ ምስ ቅርስታት ናይ ሃገሩ ምዕቃብ ምስ ታሪክ ናይ ሃገሩ ዘገድሱ ሰነዳት ዘገድሱ አንቲክ ዝኾኑ ነገራት ኮሌክተር በሃል ምናልባት ፕራይቬት ሚውዚየም እውን ኣለዎ ብሕታዊ ሚውዚየም ኣብቲ ትካሉ ስለዚ ብዛዕባ ነብስኻ ድሓን ኣላ እንዲ ሓንቲ ሕፅር እዚኣ ትሪእዋ ዘለኹም ኢንተርቪው ኣብ ኤልያስ ኣማረ ቻነል ዘላያ ናይ ብሓቂ ሓደ ኣገዳሲ ፐርሶናሊቲ ኣነ ዘይፈልጦ ዝነበርኩ ብሉፅ አንትርፕረነር ወይ ከዓ ፈጣሪ ናይ ቢዝነሳትን ናይ ተመክሮ ናይ ቢዝነስን ብልሕን ዘንፀባርቕ ኮንቨርሴሽን ወይ ከዓ ዝርርብ እየ ሰሚዐ ዘለኹ ስለዚ ነዛ ቪድዮ እዚኣ ብዝተኻለኩም ከድኩም ኣብ ኤልያስ ኣማረ ከድኩም ረእይዎ ነዚ ንፉዕ ሕርኩት ዝኾነ ኤርትራዊ ጥበበኛ ኤልያስ ኣማረ ብቤላ ዝኾነ መንገዲ ቀሪብዋ ዘሎ ንከምዚኦም ዓይነት ምሁራት ናይ ቁጠባ ናይ ክእለታት ናይ ቢዝነስ እንተሰሚዕናዮም ካልእ ግዜ ከምኡ ዓይነት ኮንቨርሴሽንስ ክግበረልና ይኽእል እዩ ንኤልያስ ኣማረ እውን ሓደ መዓልቲ ኣብዚ ከምፅኣልኩም እየ ንግዚኡ ግን ከድኩም ነዛ ናተይ ዕድመ እንድሕር ሰሚዕኩም ሰብስክራይብ ግበሩሉ ነታ ቪድዮ ድማ ኮሜንት ጆርጅ ኢሊክ እናበሉኒ እስከ ከይደ ክሪያ ኣነ እውን ክንምንታይ ትሰምዑን እውን በዚያ ሪኮመንዴሽን ገይረ ኣለኹ እቶም ዓበይቲ ምሁራት ናይ ኤርትራ ፅቡቅ ስራሕ ንክሰርሑልና ከነተባብዕ ድማ ኩሉ ግዜ ከተባብዕ እየ ዝደሊ ስለዚ ነዛ ለበዋናተይ ሰሚዕኩም ከድኩም ንኤልያስ ኣማረን ነዛ ፖድካስት እዚኣ ሰሚዕኩም ድማ ፊድባክ ክትብዎ ተስፋ ይገብር ናይ ሎሚ ኣርእሲ ነዊሓት ንላብ ዝኽውድየ ፕሊስ ላይክ ግበሩ ሰፖርት ግበሩ ሓንተ ቦ ዝጀመርኩልኩም እዛ ናይ ስርቂ ዝበላኻ ኢልናይ ኣነስ ካቴናታት ጌርኩም ኣይትኽዱ ኣብ ዘይተኣምንዎ ባርበር ተኾነ ክሳትኩም ዝኾነ ሒዝኩም ኣይትኽዱ ክብለኩም ይደሊ ግን የቐኒየልና ነዛ ሓውና ድማ መለበ ምዝሃበ ምክንያቱ ሎሚ ዘይግበር ነገር የለና በለ ነጊርኩም ኣሎ ተጠንቀቁ ክብል ይደሊ ናይ ሎም ኣርእሲ ኣብ ዝኽውድየ ላይክ ግበሩ ሰፖርት ግበሩ ምዝያ ክገድፈኩም ድማ فتوو أي تفتوو تقبلوا أي تقبلوا إرتراو نزبال من النثال and we are proud of it we are very very proud of it إرتراوي عود حبني حزني ذكة حزني حبني عود حبني عبر غانيون عبد السلام نفس المصاليون زبن السلام عدل زلون راخ السلام وغنى اللون قد كلام ኤርትራውነት ዝበሃል ድማ